ኣብ ዝተፈላለያ ሃገራት እትርከቡ ዝኸበርኩም ተኸታተልትና ከመይ ቀኒኹም? ኣብ ዘዘለኹሞ ሰላምን ጥዕናን እናተመኖና፣ ናይቲ ብተኸታታሊ እነቕርቦ ካብ ኣገረምቲ ዝኽርታት ገድሊ ኣብ ትሕቲ ዝብል ኣርእስቲ ንሎሚ ምስ ተጋዳሊት ሓሊማ ሳልሕ ዝኽራ ከተካፍለና ኣብ መንበሪ ገዛኣ ተረኺብና ኣሎና። ተጋዳሊት ሓሊማ ሳልሕ በዓልቲ ቤት ገዲም ተጋዳላይ ሓመድ ኑር እድሪስ ናይቲ ብተኸታታሊ ዝኽርታቱ ዘካፍል ዘሎ እሞ በዓልቲ ቤቱ እያ። ቅድሚ ሕጂ ብምኽንያት ዒድ ኣልፈጥር ኣብዚ ቤት እዚ ተረኺብና ፍሉይ ዕላል ኣካይድና ምንባርና ትዝክሩ ኢኹም። ኣብኡ ዝተኸታተልኩም ንበይና እውን እንተትገብሩላ ዝኽራ እንተተካፍል ኢልኩም ብተደጋጋሚ ስለ ዝተማሕጸንኩምና፣ ምሕጽንታኹም ንዘይምዕባር ሎሚ ኣብ ገዛኣ ተረኺብና ኣሎና ማለት እዩ። ከምዚ ዝኣመሰለ ምቕሉል ኣቀባብላን እንግዶትን ብምግባራ ኸኣ ብስም ኤሪትሪያን ሚድያ ኔትወርክ ነመስግነኪ ሓሊማ። ሕራይ ዮናስ፣ ኣነ እውን እቲ ናይ ብሓቂ ንስኹም ተበጊስኩም ታሪኽ ንምብርባር፣ እዚ ታሪኽ ዝበዝሐ ክፋላቱ ከይተዳህሰሰ ዝኸይድ ዘሎ ታሪኽ ንምብርባር ከምዚ ኢልኩም ተበጊስኩም ነዚ ንምፍታሽ፣ ዋላ ነቲ ታሪኽ ኣብ ሜዳ ኤርትራ ዝተፈጸመ ንዕኡ ክገልጽ ብቕዓት ክህልወኒ ክንደየናይ ከይክእልን፣ ግን ናይ ብሓቂ እቲ ንምብርባሩ ተበጊስኩም ምህላውኩም ብጣዕሚ፣ እሞ ኸዓ ገዛ እናኸድኩም ኣብ ገዛይ መጺኹም ንኸምዚ ክትብርብሩ ምሕሳብኩም ብጣዕሚ ብልቢ የመስግን። ክብረት ይሃበልና ሓሊማ። እሞ ተኸታተልትና ቅድሚ ሕጂ ርእዮምኺ እዮም፣ ከምቲ ኣቐድም ኣቢለ ዝጠቐስክዎ ኣብ ዕለተ ዒድ ኣል ፈጥር። ስለዚ ከምዚ ዝበልክዎ ፍቓደኛ ብምዃንኪ ኸኣ ኣዚና ነመስግን፣ ክብረት ይሃበልና። ምስ ተኸታተልትና ክትላለይ፣ ኣበይ ኢኺ ተወሊድኪ ሓሊማ? መኣስ ኢኺ ተወሊድኪ? ንሜዳ ኸ መኣስ ኢኺ ተሰሊፍኪ? ኣነ ኣብ 1967 ኣብ ንኡስ ዞባ ኣስማጥ ዓዲ ሻኻ ዝተባህለት ዓዲ ኣብኣ እየ ተወሊደ። እወ። ወለደይ ኣቦይ ጸውብየ ሳልሕ እብራሂም፣ ሳልሕ መሓመድ ሓጂ ዝበሃል፣ ኣደይ እውን ሳዕድያ እብራሂም እድሪስ እያ ትበሃል። ስለዚ ካብዞም ክልተ፣ ኣብራኽ ናይዞም ክልተ ሰባት ኣብ 67 እየ ተወሊደ። ኣብ ትሕቲ ስድራይ ይዓቢ ይነብር። ኣብቲ ገድሊ ኣብቲ ከባቢና ብብዝሒ ቤተሰብ፣ ኮታስ እቲ ህይወት ምስቲ ኣብቲ ከባቢ ዝነበረ ምስቲ ገድሊ ሓደ ዓይነት ህይወት እዩ ነይሩ። ሽዕኡ ክምርጫ ኣብ ድላይካ ኢኻ ክትከይድ እያ ትመርጽ። ኣብ ዝደለኻዮ ውድብ ክትስለፍ ኢኻ ትመርጽ፣ ብናትካ ኣተሓሳስባ ማለት እዩ። ስለዚ ኣብ 1984 ከኣኒ ኣብ ሜዳ ተሰሊፈ ማለት እዩ። ሕጂ እቲ ምስላፍ ናይ ብሓቂ ክሳይ እንድዩ፣ ኩሉ እቲ ኩነታት እዩ ዝድርኸካ። እወ። ኣብቲ ከባቢ እቲ ሰውራ ምሳኻ ኣሎ፣ እቲ ገድሊ ምሳኻ ኣሎ። ሕጂ ንስኻ ትመርጽ ኢኻ። እወ። ኣበየናይ ውድብ ሕሸኒ ኢኻ ትብል። ሓቂ ሓይሽ ሕጂ ንሕና እቲ ታሪኽ እንድዩ እዚ፣ ታሪኽ ናይ ብሓቂ ቀልዓለም ዘይብሉ እወ። ክትረክ ክዝንቶ ዘለዎ እዩ። ሕጂ ንሕና ኣብቲ እዋን እቲ ናብ ህዝባዊ ግንባር ደይኮናን ክንስለፍ ንደሊ ነርና፣ ናብ ሳበ ኢና። ምኽንያቱ እንታይ ኢኻ ትርኢ፣ ምስቲ ንእሽተይ ምዃንካስ እቲ ዝበዝሐ ናትካ ፋሚሊ ዘለዎ ገድሊ ኢኻ ትርኢ ሽዑ። ሕጂ እቲ ሰውራ ኩሉ ዋላ ምሳና እንተነበረ፣ እቲ ዝበዝሐ ቤተሰብ ካብ ቀረባ ሓወቦታት፣ ኣኮታት፣ ደቂ ሓወቦ ጀሚርካ ብምሉእ ኣብ ሰበ እዩ ነይሩ። ሕጂ ኣብ ሰበ ንምጽንባር እዩ ነይሩ እቲ ናትና ዕላማ። ሰበ ክንከይድ፣ ናብ ሰበ ክንከይድ ግርማይካ ንበጽሕ ማለት እዩ። ሰበ ሽዑ ኣብ ሱዳን እዩ ዘሎ እቲ ክሳዩ። እወ። ሽዑ ኣብ ግርማይካ ወዲ ሓቦይ ዝጸንሓኒ፣ ከተጋዳላይ ዝነበረ፣ ኖ፣ ከምኡ ኣይኮነን። ሰበ ደይኮነ ህዝባዊ ግንባር እያ ሎሚ ዘላ ኣብ ሜዳ ኤርትራ። ስለዚ ህዝባዊ ግንባር ትሓይሽ ይብለኒ። ስለዚ ካብዚኣ እስኺ ንሰበ ሕጂ ኣይትከድን ኢኺ ከሰላ። ኣብ ህዝባዊ ግንባር ግን ኣብዚ ኣለዉ መሳርሕተይ፣ ኣዕሩኽተይ፣ ምስኦም ከራኽበኪ እየ እሞ ንሳዋ ትወርዲ ታዕሊም ይብለኒ። እንድሕር እሱ ኮይኑ እቲ ድልየትክስ ንሳዋ ትወርዲ። ጽቡቕ ሕራይ። ኣነ እኮ ንስኻ ትፈልጦ እቲ ገድሊ ተጋዳላይ ስለ ዝኾንካ ንስኻ ትፈልጦ። ጓል ክንደይ ዓመት ነይርኪ ሽዑ? 16። እወ። ሽዑ ናብ ሳዋ ይወርድ ማለት እዩ። በይንኺ ዲኺ ነይርኪ? እስከ ምሳኺ ነይረን ዶ? በይነይ እየ ነይረ፣ እታ ሰዓት እያ። በይነይ እየ ነይረ። በይነይ ጀማሂር ይመፁ፣ ምስቶም ጀማሂር የራኽበኒ፣ ባዕሎም ሒዞም ንሳዋ ከዱ። ኣብ ሳዋ ክፍለ ታዕሊም ይረክቡን ማለት እዩ። ክፍለ ታዕሊም ይርከብ፣ ኣብኡ 3 ወርሒ ክሳብ ኩሎም ተዓለምቲ ሳዋ ኣብቲ እዋን እቲ ገለ ሰብ ኣብኡ ይዕለም ነይሩ፣ ገለ ሰብ ከኣኒ ካብ ሙሉእ ክሳይ ተኣኪቡ ንዓራግ እዩ ዝኸይድ ነይሩ። ስለዚ 3 ወርሒ ኣብ ሳዋ ድሕሪ ምዕላም ንዓራግ ሓሊፍና። እወ፣ እስኪ ናብ ሳዋ ክመልሰኪ፣ እስከ ዘኻኽርና ዝኽርኺ እስከ ንድሕሪት ተመለሲ። ሳዋ ከመይ ነይራ ኣብቲ እዋን እቲ? ሳዋ ኣብቲ እዋን እቲ ጫካ እዩ። ሓቂ ሓይሽ ኩሉ ናይ ህዝባዊ ግንባር ክሳይ ነይርዋ እዩ። ክፍሊ ታዕሊም ነይርዋ፣ ካልእ ክፍልታት እዚ እንዳ ጠሓንቲ ዶ እንዳ ገለ ነይሩ እዩ። ኣብቲ ሳይ ማሽናት ነይረን፣ ኮታሲ ነይሩ በቲ ኣብቲ እዋን ትዝክሮ ማለት እዩ። ሳዋ ግን ምናልባት ንሕና ኣብቲ ገምገም ሩባ እዩ ነይሩ እቲ ታዕሊም ናትና። ክኔው ሩባን እቲ ዓቢ ሩባ ናይ ሳዋ ኣብኡ እዩ ነይሩ። ሕጂ ኣብ ክልቲኡ ኢኻ ሳይ ትገብር ማለት እዩ። ሕጂ ከምዚ ሓውሲ ሃንገራት ዓይነት ነይሩ። ኣብኡ ኢኻ ትኣቱ ንመደቀሲን ንገለን። ግን ሳዋ ልክዕ ብቑዕ መደበር ታዕሊም ከምቲ ክሳይ ኣይነበረን፣ ምስ ኣራግ ከራእዮ ከለኹ ማለት እዩ። መደበር ታዕሊም ነይሩ እዩ፣ ግን ከም ልክዕ ከም ኣራግ ኣይነበረን። ስለዚ ንሕና 3 ወርሒ ኣብ ሳዋ ጸኒሕና። ሽዑ እንታይ ኢኻ ትገብር ሳዋ? ከምዚ ድሒሩ ሕጂ ዘላቶ ተዛኒኻ ኣይኮንካን። ሰዓት 4 ትስእ፣ ክሳብ ሰዓት 6 ዘሎ ትዕለም፣ ካብኡ ቀልጢፍካ ሳይ ኢኻ ትኸውን፣ ምክንያቱ ኣንጊሀን ነፈርቲ ስለ ዝመጻ ማለት እዩ። ከምኡ እዩ ነይሩ። ብድሕሪኡ ምስ ተኣከብና ንመደበር ታዕሊም ኣራግ ኢና ወሪድና። ኣብ ሳዋ ከለኺ ዘይሃስስ ዝኽርኺ እስከ ኣካፍልና። 3 ወርሒ ኢኹም ጌርኩም። ኣብ ሳዋ ከለኹሲ ዘይሃስስ ዝኽሪ ሓንቲ ኣላትኒ፣ ናተይ ባዕለይ ዝፈጸምኳ ማለት እዩ። እንታይ ንገብር፣ ከምዚ ዝበልኩኻሲ፣ ኩሉ ግዜ ሓደ ንእስነት ነይሩ፣ ንእሽተየ፣ ካልኣይ ከኣ ወልቃዊ ዋንነት ዝበሃል ነገር ኣብ ሜዳ ኣይፍለጥን እዩ፣ ኣይፍቀድን እዩ። ሕጂ ኣነ እዚ ዝበልኩኻ ወዲ ሓወቦይ ካብ ግርማይካ መዓት ንብረት እዩ ጠርኒፉ፣ ቦርሳ ሳንጣ መሊኡ፣ ልክዕ ከምዚ ናይ ክሳድ ኣሎ ዝበሃል በብቕያሩ ንደቂ ኣንስትዮ ዘድሊ ስረ በሎ፣ ረጂ በሎ፣ ክስሞስ ማልያታት መሊኡ ነይሩለይ። ሽዑ መጺኦም ኩሉ እቲ ንብረት ይፍተሽ እዩ። ሕጂ ነቶም ካብ ክሳይ ዘይመጹ፣ ነቶም ሒዞም ዘይመጹ ኣብኡ እዩ ዝምቀል። ሕጂ ሽዑ ኩለን እተን ሒዘን ዝመጸኹ ኩለን ፋሕፋሕ ኢለን ሓንቲ ክሳይ ተሪፋትኒ። ካልኣይተይ እውን ትርሓስ ትበሃል ነይራ፣ ካብ ከሰላ ዝመጸት። ዋ፣ ኣንቲ ትርሓሲ፣ ሕጂስ እዚ ኩሉ ናትና ንብረትሲ መቓቒሎም ወዲኦሞ። ንሕና ኸኣ ሓንቲ ክሳይ ገዲፎምልና። ዋ፣ ሕጂ እንታይ ንግበር ትብለን። ዋ፣ እንታይ ደኣ እሞ ክንገብር ደኣ፣ ንኺድ ዶ? ዋ፣ ንሕና ከምዚ እንድሕር ኮይኑ ደኣ ንብረትካ እንድሕር ዝመቕሉ ኮይኖም እንታይ ክኸውን? ንሕና በዚኣ ጌርና፣ በዚኣ ኣቋራጭ እያ ደላ እሞ ትኺድና ወላ ከሰላ ንኺድ ንበሃል። ሕጂ ሰምዑና እዮም ኩሎም። ከምዚ ብላ ኣለዋ ገለ ኢሎም ሽዑ ነግሩልና። ንዓይ እስከ ሓሊማ እንታይ ትሓስቢ ነይርኪ? ዋ፣ ኣቑሑትና መቒልኩሞ ከሰላ ንከይድ። እንታይ ደኣ ክትገብሪ? ዋ፣ ስለምንታይ ኣቑሑትና ትመቕሉ? እዚ እኮ ናትና እዩ። ሽዑ ንክናና ከምኡ ይኮነን። ኣብ ገድሊ ክትወጽእ ከለኻስ ኩሉ ክሳይ እዩ። ውልቃዊ ዋንነት ዝበሃል ነገር የለን። እዚ ናትክን ሕጂ ንተን ዘይብለን ተዋሂቡ ኣሎ። ብኸምኡ እዩ። ሕጂ ንስኺሲ ተኸዲንኪ፣ እሰን ክዳን ዘይብለን ደስ ይብለኪ ዶ? እሱስ ደስ ኣይብለንን እዩ። እሞ ከመይ ማለት እዩ? እሞ ካልኣ ሕጂ ትቅጽዒ? እዋእ። ከምኡ ስለ ዝበልኩ ክትቀጽዑኒ? እወ ትቕጽዒ። ሕራይ ንቀጻዕ። ጸገም የብሉን ኢለ፣ ብዝኾነ ግን ሸለል ኢሎምና። ማለትሲ እቲ ኣተሓሳስባናስ ብሱል ኣይነበረን። ካብ ብስለት ዝተላዕለ እውን ኣይኮነን። ከምዚ ኮነ ኢልና ሳይ ኣይኮነን። ሽዑ በቃ ደሓር ገሪምኒ እንታይ እዩ፣ ኩለን ነጊረዮ። እዚአንሲ ጌጋ እየን። ንስኹምሲ ከምዚ ክትገብሩና ንዓና ገለ መለ፣ ናና ከምኡ ኣይኮነን ኢሎም ምስ ተረዳእና በቃ ገዲፍናዮ። ድሕሪኡ ካብዚኣ ዕለት እዚኣ ሕጂ ውልቃዊ ዋንነት ዝበሃል ነገር ኣብ ህዝባዊ ግንባር ከም ዘይህሉ ካብኣ ማባእታ ሳይ ንሕዝ ማለት እዩ። እወ። ደሓር ንዓራግ? ኣራግ ወሪድና። እወ። ኣብ ኣራግ ታዕሊም ጌርና ማለት እዩ፣ ተዓሊምና። ሳዋ 3 ወርሒ ተዓሊምና፣ ካብኡ ንኣራግ ኢና ንኸይድ። እወ፣ ኣዎ። ሕጂ ኣራግ 6 ወርሒ ጌርና እንተዘይተጋግየ ኣብ ኣራግ። ሕጂ ብልክዕ ኣይዝክሮን እየ፣ ግን ብቑዕ መደበር ታዕሊም ኣብቲ እዋንቲ ኣራግ እዩ ነይሩ። መቐጸልትኡ ማለት እዩ። መቐጸልቱ እዩ። እወ። ንዑ እዩ መቐጸልታ ናቱ እዩ። ኣብ ኣራግ ተዓሊምና። ካብኡ ከመይ ነይሩ እስኪ እቲ ታዕሊም ደቂ ኣንስትዮ ከመይ ነይርክን ኣብኡ? ታዕሊም ጽቡቕ እዩ። ናተይ ኢልካ ኣብ ሓንጎልካ እንድሕር ተቐቢልካዮ ኩሉ ነገር ጽቡቕ እዩ። ሕጂ እንታይ እቲ ጽቡቕ ናቱ ግን ናይ ብሓቂ ሓንቲ ነገር ኩሉ ግዜ እንታይ ከምዚ ኣነ ሕጂ ጽቡቕ ዕድል ዝነበረኒ ኣብቲ ታዕሊም ብዙሓት መደበር ሰለሙና ዝነበራ ኣዴታት፣ ዓበይቲ ሽዑ ደቀን ቅድሚአን ዝተጋደሉ ንሰን እውን ኣብቲ መደበር ሰለሙና ዝነበራ ሽዑ ምሳይ ታዕሊም ወሪደን ልክዕ ከም ኣዴታተይ ኣነ ከም ጓለን ንሰን ከኣ ከም ዓበይቲ ከም ኣዴታተይ ኣብ መንጎ ሕቑፍናተን እየ በቃ ኣሕሊፈ እቲ ታዕሊም ማለት እዩ። ምስቲ ንኣሽቱ ምንባርና ከማን ብጣዕሚ ብክንክን ኢና ኣሕሊፍናዮ። ህዝባዊ ግንባር ካብቲ ሽዑ እዋንካ ናይ ብሓቂ ኩሉ ወላዲኻ እዩ። ኩሉ ተዓላማይካ ወላዲኻ እዩ። እቲ ኣብኡ ዘሎ ዝከታተል ወላዲኻ እዩ። ልክዕ ከም ወላዲኻ ስለ ትወስዶ ሙሉእ ተቐባልነት ናይ ሓንጎልካ እዩ ዘለካ ማለት እዩ። ስለዚ ንሕና ብጣዕሚ ብፅቡቕ ሓሊፈ እየ። ኣብኡ ንፍዮ ዝበሃል ሕማም ነይሩ፣ ፍሮማይ ዝበሃል ነይሩ፣ ኩለን ኣብኣ ሒዘናኒ። ኩሉ ግን ምስ ብቕዓት ናይ ሕክምና ናይ ህዝባዊ ግንባር ከዓ ዋላ ሓንቲ ዘሰክፍ ኣይነበረናን። ተሓኪምና ወፂናዮ። ብጣዕሚ ፅቡቕ ነይሩ። ካብኣ ጉዕዞ እግሪ ዝጅምራ ማለት እዩ። ካብ ኣራግ ጉዕዞ እግሪ ንሰሜን ንመርሳ ተኽላይ ኢና ተበጊስና። መርሳ ተኽላይ እዚ ኩሉ ናይ ምድምሳስ ናይ ውቃውስ ዝነበረ ሽዑ እዩ፣ ንዓና ቅድሜና እዩ ተኻይዱ። ኩሉ እቲ ዝነበረ መዓስከራት ርኢናዮ። ካብኡ ብእግርና ከይድና፣ ብእግርና ከዓ ንኣራግ ተመሊስና ማለት እዩ። ጉዕዞ እግሪ ማለት እዩ። ስለዚ ብኸምኡ እዩ ዝዛዘም እቲ ታዕሊም። ኣራይ፣ ደሓር ከ? በቃ ካብኡ ሽዑ እንታይ ምርጫ መፀኒ፣ ንእሽተይ ስለ ዝኾንኪ ቤት ምሰውራ ትከዲ ገለ ብሉኒ። ቤት ምሰውራ ሽሙ ክሰምዕ ከማን ኣይደልን እየ። ኣነ ክጋደል እየ መፅየ ዘለኹ፣ ብጀካ ካላሽን ተሸኪምካ ናብ ሓይልታት ካልእ ዋላ ሓንቲ ኣየድልየንን ይብሎም ሽዑ። ኣፍልጦ ኣለኪ ሕጂ ብዛዕባ ቤት ትምህርቲ ሰውራ? ኣፍልጦ ኣለኒ። እወ። ሽዑ በቃ ኣብ ኣግየንተን ምሳይ ዝነበራ ጥዑይ ገይረን ምስ ቤት ምሰውራ ኣብኡ ስለ ዝነበራ ኣላልየናን እየን። ገሊአን ኣዴታት ናይ ክሳይ ዝነበራ እየን። ድሕሪኡ ኣብ ኣጋር ከቢድ ብረት ክፍለ ሰራዊት 70 ይምደብ ማለት እዩ። ካብ ተዓሊም ምስ ወፃኹ። ከቢድ ብረት? ከቢድ ብረት፣ ኣጋር ከቢድ ብረት። እወ። ኣብኡ ይምደብ። ከመይ ተቐቢልክዮ? እቲ ግንባር ናቕፋ እዩ ነይሩ፣ ኣብ ናቕፋ ይበፅሓኒ ማለት እዩ። ኣብ ኣጋር ከቢድ ብረት እንዳ 70 ኣብኡ ከለና፣ ኣብዚ በዓል ደንደን ፈርኔሎ ዝበሃል ዘሎ፣ እዚ ኩሉ ናትና መዓስከር ኣብኡ ፀኒሕና፣ እቲ ኣሃዱ ኣብኡ ኢና ንምደብ ማለት እዩ። ብፅቡቕ ተቐቢለዮ። ሓቂ ሓይሽ ከምቲ ዝበልኩኻ፣ እቲ ገድላዊ ህይወት ዋላ ኣብቲ ውሽጡ ኣይንዋሳእ እምበር፣ ሓድሽ ኣይኮነን ኣብቲ ከባቢ ዝዓበናሉ። ኩሉ ናይ ተጋደልቲ ሳይ ስፍራ ስለ ዝነበረ። እስከ ትጠቕስዮ ዘለኺ ግንባራት ቀሊል ግንባራት ኣይኮነን። ታሪኻዊ ግንባራት እዩ። ጽንኩርነት ዘለዎ እዩ። ነዚ ተበዲሁ እዩ ኣብ መወዳእታ እቲ ምርብራብ ንባዕሉ። ከመይ ነይሩ እስኪ እቲ ጽንኩርነቱ? ኣብቲ ሽዑ እዋን እቲ ትፍጽሞ፣ እቲ ትትግብሮ ነገር ንዓኻ ቀሊል ነገር እዩ። ኣይርዳእካን እዩ እውን። ልክዕ ከምዚ ናተይ ስራሕ ኢልካ ስለ ትሕዞ፣ ኩሉ ግዜ ናተይ ዝበልካዮ ስራሕ ከም ከቢድ ኮይኑ ይስምዓካን እዩ። ናቕፋ ሓቂ ሓይሽ ዝሓል ኣሎ። እቲ ንዓና ህዝባዊ ግንባር ተመቻቺኡ እዩ ጸኒሕና። ከምቶም ቀዳሞት ተጋደልቲ ናይ 70ታት ቅድሚና ዝነበሩ ናይ 80ታት ከምኡ ኣይኮነን፣ ተመቻቺኡ እዩ፣ ደሓን እዩ ነይሩ፣ ኩሉ ኣካይድኡ ጽቡቕ እዩ ጸኒሕና ማለት እዩ። ብዝኾነ ግን ድፋዕ ድፋዕ እዩ ኩሉ ግዜ፣ ኣብቲ ድፋዕ ኢና ተመዲብና። ንዕድል እውን ቀልጢፉ ሽዑ ድሕሪ ናትና ምምዳብ ወፍሪ ባሕሪ ነጋሽ ይጅምር ማለት እዩ። 85 ወፍሪ ባሕሪ ነጋሽ ይጅምር። ኣብ ናቕፋ ከለና ወፍሪ ባሕሪ ነጋሽ ምስ ጀመረ ሽዑ ድፋዕ ክንኩዕት ኢልና ካብቲ ከባቢ ቅድሚ እቲ ኲናት ምጅማሩ ንጸጋማይ ክንፊ ግንባር ናቕፋ ንቕየር። ጸጋማይ ክንፊ ግንባር ናቕፋ፣ እዚ በዓል ደብዓት ማለት እዩ። ኣብኡ በዓል ሙፍጡና ዝበሃል ከባቢ ኣሎ። ኣብኡ ድፋዕ እናወዓትና ከለና ወፍሪ ባሕሪ ነጋሽ ይጅምር። ወፍሪ ባሕሪ ነጋሽ ምስ ጀመረ ሕጂ በዚ ክሳይ እዩ ንዓና ብፍላይ ብሰሜናዊ ምብራቕ ሳሕል ኣዝዩ ሃንደበታዊ እዩ ነይሩ መስለኒ እቲ ኣካይዳ። ቀትሪ ብቐትሩ ካብ ደብዓት መካይን መፅያናና። ኣብ ኣካይዳ ህዝባዊ ግንባር ቀትሪ ምጉዓዝ ብመካይን ልሙድ ኣይነበረን። ሻዕ ግን ኣርክብ ኣርክብ ስለ ዝነበረት ብኣርክብ ኣርክብ ካብ ፀጋማይ ክንፊ ግንባር ናቕፋ ደብዓት ማለት እዩ፣ ካብቲ ድፋዕ ንኩዕቶ ዝነበርና ኣቋርፁ ተባሂልና ብቐትሪ ንሰሜናዊ ምብራቕ ሳሕል ንብገስ። ሽዑ ብቐትሪ እዚ ኩሉ መንገዲ ተወሪዱ ንሃሚመ ገፅና ኢና ንወርድ ዘለና ማለት እዩ። ሕጂ እዚ በዓል ጥግሕ በዓል ስታይ ዝበሃል ዘሎ ኣብኡ ኢና፣ በዓል ዒላ ፃዕዳ ኣብኡ እዩ ፈንጢሱ ኣትዩ። ድሮ ንዓና ፈንጢሱ እዩ ፀኒሕና። ናይ ንሕና ከይመፀና እዩ ከማን እዘን ናይ ክቡር ፀሓፊ ወይ ናይ ህዝባዊ ግንባር ናይ ሰራዊት ኣዛዚ ዝነበረ ብፃይ እብራሂም ዓፋ ሽዑ እዩ ቀዲመናና ሓሊፈን። እቲ ናቱ መስዋእቲ እውን ሽዑ ኣጋጢሙ። ብዝኾነ ብቐትሪ ኣርኪብና ንሕና። ሽዑታት ፍልይቲ ትዝከረኒ እቲ መሊቐን ዝሓለፋ ንዓጋመት ዝደየባ ዕገትወን ተባሂልና። ሕጂ ሓንቲ ኣሃዱ ናትና ካባና ሓንቲ ጋንታ ማለት እዩ ነቲ ቀቲሎም ወይ እቲ ስርሒት ፈፂሞም ዝምለሱ ዝነበሩ ክዕገቱ ኣለዎም ተባሂሉ ብቐትሪ ብዘብዘብ እያ። ኣጋጣሚ እታ ጋንታ እውን ኣርኪባ ዓጊታቶም ማለት እዩ። እቲ ስታይ ዝገበሩ ኣብኣ ተረማሲሶም ሓደ ክልተ ውግኣት ዝዝከሩኒ ሽዑ ተታሒዞም። እቲ ኲናት ግን ብርቱዕ እዩ ነይሩ፣ ይቕፅል ውዒሉ። ኩሉ ግዜ እታ ዝክሪ ሕጂ ናይ ብሓቂ ትሕባእ ነይራ፣ ግን ንሕና ከም ተጋደልቲ ብትሒምሒም እብራሂም ዓፋ ተሰዊኡ ገለ ትብል ሽዓ ንሽዓ ምስታ ርስንቲ ኲናት ነይራ። ኣይትንገሩና፣ ንሕዲኹም ኣይትዛረቡ ገለ መለ ተባሂልና ሳይ ንገብር፣ ግን ኣጋጣሚ እተን ተማሪኸን ዝነበርካ ሰነዳት ስለ ዝነበረን እቲ ሰነዳት ትርእዮ ኢኻ ማለት እዩ። ሒዘንኦ ዝነበረ ግን ሰነድ ናትና ኣይኣተወን። ልክዕ ከምቲ ዝተሓስበ ሳይ ተታሒዙ ተሪፉ። ሓደ ድዩ ገለ ኣምሊጡ ዝበሃል ኣብቲ እዋን እቲ ማለት እዩ፣ ካብቶም ንዑ ቀቲሎም ሳይ ዝገበሩ። እስኪ፣ መን እዮም፣ መን እዮም እስኪ? እዚኦም ሕጂ ናይ ደርጊ ሳይ እዮም። ብሰሜናዊ ምብራቕ ሳሕል ብዔላ ጻዕዳ ምስ መጹ ሰራዊት ከይወረደ ከሎ እሶም ኣቐዲሞም ሓሊፎም። ጸላኢ ማለት እዩ። ጸላኢ እዩ። ሕጂ ንዓጋመት እዮም ዝድይቡ። ኣራግ ንምእታው ማለት እዩ። ሕጂ ኣብኡ ብጻይ ኢብራሂም ዓፋ ምስ ካልኦት ብጾቱ ካልኦት ነይሮም እዮም። ንዑ ረኺበን ሕጂ እቲ ኦረዲ እቲ መስዋእቲ ተፈጺሙ ንከይምለሳ ዓግታ እቲ መስርሕ ነይሩ። ስለዚ ከምቲ ዝተሓስበ እውን ተዓጊተን እየን። ሓደ ድዩ ኣምሊጡ እዩ ዝበሃል ኣብቲ ሰዓቱ። ናይ ጸላኢ። ናይ ጸላኢ እምበር እታ ጋንታ ኣረማሲሳታ ናትና ጋንታ ካባና ዝተፈለየት እያ ነይራ ናትና ሓይሊ። ተታሒዞም ኣብቲ ታሪኽ እቲ ዝወዓሉ ብህይወት ክሳብ ሕጂ ኣሎ። እቶም ሰባት ክትርኽዎ ክእሉ እዮም በቲ ሓቀኛ ሳይ ማለት እዩ። እወ። እዚኣ ነይራ። ሽዑ እታ ኲናት ትቕጽል ከምኣ ኢላ ብርቱዕ ኲናት እዩ ነይሩ። ትንፋስ ዘይህብ ኣዝዩ ብርቱዕ ኲናት እዩ ነይሩ። ዳርጋ ሰራዊትና እውን ገሊኡ ናቕፋ ነይሩ፣ ገሊኡ ካብ ባረንቱ ሽዑ ብቐትሪ እዩ ዝመጽእ ነይሩ። ክሳብ መሳይ ገይሩ ብቐትሪ ምድሪ እዩ ዝመጽእ። ሕጂ ኣርክብ ኣርክብ እያ መቸም ዘርከበ እዩ ዝዓግት ነይሩ ማለት እዩ። እቲ ኲናት ኣዝዩ ብርቱዕ ነይሩ፣ ግን ምስ ኩሉ ብርታዔታቱ ድሕሪ ቁሩብ መዓልታት ፈሺሉ ማለት እዩ። ብናትና ዓወት ከዓ ተዛዚሙ ሽዑ። እስከ ድሕሪኡ ኸ? ብድሕሪኡ እዚ ኲናት እዚ ኣዕሪፉ ተወዲኡ ተዛዚሙ ካብኡ መሊስና ናብ ጸጋማይ ክንፊ ግንባር ናቕፋ ዕርድታትና ንምለስ ኣብኡ ንዓርድ። እስከ ኣብ ግንባር ናቕፋ እቲ ዕርድታት ከመይ እዩ ዝኳዓት ነይሩ? እቲ ግራብ ብኸመይ ይመጽእ ነይሩ? እንታይ ኣሎ ዝኽርታትኪ? እቲ ዕርድታት ወይ ብዛዕባኡ? ዕርድታት ኣብ ተዛነ ግዜ ዕርፍቲ የብልካ። ክትኩዕት ኢኻ ትሓድር። ኩሉ ግዜ ኩዕት ኣሎ። ኣግራብ ካብቲ ታሕቲ ካብቲ ዓሞቕቲ ሩባታት ኢኻ ካብኡ ቆሪጽካ ኢኻ ተምጽኦ። ሽዕኡ ብኡ ኢኻ ተደይቦ። ተጋደልቲ ነንሕዲኻ ተበራሪኻ ተተሸኪምካ ኢኻ ተምጽኦ። ለይቲ ክትኩዕት ክሓድር ብለይቲ እዩ ኩሉ ዝፍጸም። ቀትሪስ ምስ ነፈርቲ ምስ ደብዳብ ሞርታራት ኣሎ ካልእ ኣሎ ዋላ ሓንቲ ክትገብር ኣይትኽእልን ኢኻ። እቲ ዝበዝሐ ድፋዕ ዋላ ቀዲሙ ተዃዒቱ እንተነበረ ኩሉ ግዜ ግን ዕርፊ የለን። እቲ ይፈርስ እቲ ይትካእ፣ እቲ ይፈርስ እቲ ይትካእ፣ ኩሉ ግዜ ደብዳብ ስለ ዘሎ ማለት እዩ። ስለዚ ኣብ ጸጋማይ ክንፊ ግንባር ናቕፋ ድሕሪኡ ኢና ዓሪድና ነይርና። ጸጋማይ ክንፊ ግንባር ናቕፋ እዚ በዓል እቲ ሓልበብ ገለ ዝበሃል ዘሎ ስፓርታኩስ ዝበሃል እዚ ናትና ድፋዕ እዩ ነይሩ። በዓል ደብዓት ፊደል ፔ ዝተባህለ እዚ ኩሉ ናትና ድፋዓት ዝነበረ እዩ ማለት እዩ። ኣብኡ ኢና ንነብር። እወ። ካብኡ 87 ድሕሪ ካልኣይን ሓድነታውን ጉባኤ ንመንሽሙ መሊስና ኣብቲ ግንባር ናቕፋ ኢና ንዓርድ። ኣብኡ ንዓርድ። ኣብዚ ድፋዕ እዚ ሕጂ እቲ ዝበዝሐ ናይ ናተይ ማለት እዩ ኣብ ናቕፋን ከባቢኣን ማለት እዩ። ጸጋማይ ክንፊ ኣብ ማእኸል ግንባር ናቕፋ ኣብኡ ኢና ነርና። ብድሕሪኡ ድሕሪ እዚ ዝብለካ ዘለኹ ተኽሊጥ ተገይሩ 87 ንመንሽሙ ገጽና ኢና ንኸይድ። እዚ በዓል ዓዩን ዝበሃል ዘሎ ሕጂ ን47 ገጽና ንቕይር ማለት እዩ። እዚ ሕጂ መዓስ እዩ ዝኸውን ዘሎ? ኣብ 86። እወ። ኮታ እቲ ህይወት ሕጂ እዚ ድፋዕ እዚ እቲ ኲናት ዝበሃል ናይ ብሓቂ እታ ሽዕኡ ንጅምራ ዘለና ኣነ ዝጅምራ ካብ ወፍሪ ባሕሪ ነጋሽ ትጅምር ዘላ እያ። ድሕሪኡ ግን ኩሉ ኣብቲ ድፋዕ እቲ ነርና ኣብ ተዛነ ኢና ንሕልፎ። ኣብ ተዛነ ንሕልፎ። ድሕሪኡ ዝመፅእ ዘሎ ኲናት ድሕሪኡ ናይ ናደው እዝ ኲናት እዩ ዝመፅእ። 86 87 ሕጂ ብተዛነ እዩ ዝሓልፍ። በዚ ናይ ምዕራብ ግን ገለ ኣሃዱታት ናትና ምስ ናይ ሓምሻይ መስርዕ ዝተኣሳሰረን ምስ ናይ ጸላኢ ኣብኡ ኣብ 87 እውን ኲናት ኣካይደን እየን። ንሕና ግን ኣይከድናን ማለት እዩ። ገለ ክፋል ኣሃዱና እዩ ዝኸይድ ኣብኡ። ተጋዳላይ ኩሉ ግዜ ንዕላምኡ ውፉይ ተባዕ እዩ። ንዕላምኡ ውፉይ ዝኾነ ተባዕ ሰብ እዩ ተጋዳላይ ናይ ብሓቂ። ምኽንያቱ እንታይ መስለካ ሕጂ እቲ ህይወት ናይቲ ገድሊ ኣዝዩ ተጋዳላይ ነብሱ ኣወፍዩ ኣብቲ ቦታ ዘሎ። ሕጂ ኣነ ኣብቲ ድፋዕ ዘለኻዮ ወይ ኣብቲ ዘለኻዮ ህይወት ናይ ገድሊ ናይ ብሓቂ ፍሉይ ናቱ ክሳይ ዘለዎ። ኣብኡ ሓድነት ኣለካ፣ ኣብኡ ምክብባር ኣሎ፣ ኣብኡ ተወፋይነት ኣሎ። ኣብ ኩሉ ህይወትካ ኢኻ ትውፈ። ኣብ ዝኾነት ነገር ናይ ተጋዳላይ ነገር ኣነ ክሓልፍ ንስኻ ጽናሕ። ማይ ጀሪካን ማይ እንድሕር ኮይና ክትወርድ እውን ንስኻ ጽናሕ ኣነ ክኸይድ እየ እናተባሃልካ ኢኻ ትኸይድ ማለት እዩ። ኣብዚ ንብሎ ዝነበርና ምሽካም ኣግራብ ዶ በሎ፣ ድፋዕ ምኹዓት ዶ በሎ፣ ንስኻ ጽናሕ፣ ንስኻ ዕርፍ፣ ኣነ ክሰርሕ እየ። ኩሉ እቲ ህይወት ናይ ገድሊ ብከምዚ እዩ ዝሓልፍ ማለት እዩ። ሕጂ ኣብኡ ዝገርመካ መራሒ መስርዕካ ወላዲኻ እዩ። ልክዕ ኣቦኻ እዩ ዝኣልየካ በቃ። ኣብታ መስርዕ ዘለኻ ጉጅለ የሕዋት ኢኻ። ልክዕ ከምዛ ካብ ሓንቲ ማህፀን ዝፈረኻ ከምኡ ኢኻ ማለት እዩ። ስለዚ ፍቕሪ ኣሎ፣ ሓድነት ኣሎ፣ ስምረት ኣሎ፣ ምትሕልላይ ኣሎ። ልዕሊ ኩሉ ድማ ምትሕልላይ ዝበሃል ነገር ኣሎ። ናይ ብሓቂ ኣብ ገድሊ ዓሌትካ ትርስዕ፣ መበቆልካ፣ ዓድኻ ኣበይ ምዃኑ እውን የረስዓካ እዩ። ኩሉ እቲ ናይ ገድሊ ኣካይዳ ብጣዕሚ እዩ ስጡም ዝኾነ። ድንጋፀ ኣሎ፣ ርህራሄ ኣሎ። ከምዚ ዝበልኳ ካብ ንእሽተይ መግቢ እንድሕር መፅያ፣ ንኣብነት ኣብ ገለ እዋን መግቢ ይስኣን፣ ነቲ ዝደኸመ ቁሩብ ስንፍ ዝበለ ብፃይካ እንተልዩ ንዑ ኢኻ ትገድፈሉ፣ ንስኻ ብላዕ እናበልካ ከምኡ ኢኻ። እቲ ሓልየት ከምኡ እዩ እቲ ናይ ተጋዳላይ ህይወት ናይ ብሓቂ ብጣዕሚ በቃ። ሕጂ ኣነስ ይመልሶ ዶ ኸውን ኣብቲ እዋን እቲ ዝነበረኒ ሕልና፣ ሞራል፣ እቲ ስነ ምግባር ናይቲ እዋን እቲ ዝነበረስ ኣብዚ ሰዓት እዚ ኣሎ ዶ ምሳይ ኢለስ ናይ ብሓቂ ነፍሰይ እየ ዝሓትት። ምኽንያቱ ሽዑስ ካልእ ዓይነት ህይወት እዩ። ሳላ ከምኡ ኸ እዩ ናጽነት ኤርትራ ክውን ክኸውን፣ ብዓቢኡ እውን ንሓድነትን ፍቕርን ህዝቢ ኤርትራ ናይ ብሓቂ ባይታ ዝኸፈተ ገድሊ ኤርትራ እዩ። ስለዚ ብኸምኡ ኢኻ ትገልጾ ማለት እዩ። ስለዚ እቲ ናይ ተጋዳላይ ትብዓት ኣነ ገሊጸ ክውድኦ ኣይክእልን እየ። ዋላ ሓደ ኣነ ንዚ ገሊጸ ተሪኸዮ እዩ ዝብል ምናልባት ክትንክፎ ጥራይ ዝኽእል፣ ብዓቢኡ ኸኣ ኣነ ናይ ብሓቂ ናይ ተጋዳላይ ነገር ኩሉ ተሪኸየ ወይ ኣዘንትየየ ኢለ ንነፍሰይ ክእምን ኣይክእልን እየ። ምኽንያቱ ናተይ ንእሽተይ ቅንጣብ እየ። ቀጽሊ በሊ ኣብቲ ጉዕዞ። ስለዚ ኣብቲ ጉዕዞ፣ ድሕሪ እዚ ዝበልኩኻ ኣብ ተዛነ ኢና ንጸንሕ። ኣብ ተዛነ ነዊሕ ኢና ጸኒሕና። ሕጂ ኣብቲ ዝተዛነ ዘለኻሉ ግን ብኮንቶ ዝሓልፍ ግዜ የብልካን። ኣካዳሚ ትምሃር። ኣካዳሚ ዘይብሉ ኣካዳሚ ምምሃር ምጥፋእ መሃይምነት፣ ኣጋር ከቢድ ብረት ስለ ዝኾንና ኸዓ ንሕና ግድን ኢኻ ሞርታር ትመሃር፣ ዴሽካ፣ ብራውን ዶ ኩሉ ኣጋር ከቢድ ብረት ዝዓጥቆ መዓልታዊ ኢኻ ትምሃሮ። ኣካዳሚ ትምሃር፣ በቲ ከኣኒ እቲ ብረት ከኣ ትምሃር፣ ብቕዓትካ ንምሕያል ማለት እዩ። ስለዚ ብኮንቱ ዝጠፍእ ግዜ ዋላ ሓንቲ የብልካን። ትጥቀመሉ ኢኻ እቲ መዓልቲ ብሙሉእ ኢኻ ኣብ ስራሕ ተውዕሎ ማለት እዩ። ስለዚ እዚ ንባዕሉ ነቲ ብልሓት ተባላሓይትካ ናይ ብሓቂ ሳይ ሰብ ንኽትከውን ንኽትሰርሕ ብጣዕሚ ዝሕግዝ ዝነበረ ባይታ እዩ ማለት እዩ። ስለዚ እቲ ዝነበረ ዝተረፈ እዋናት ኣብቲ ናይ ተዛነ እዋን ብኸምዚ ኢና ንሕልፎ ማለት እዩ። ግዜ ይኸይድ ይመጽእ። ኣብ ግንባር ናቕፋ ከለና ኣብ ከምዚ ዝበልኩኻ ኣብ 87 መወዳእታ ንሩባ ዓንሰባ ንቕይር። ሩባ ዓንሰባ ኣብኡ ዓሪድና ድሕሪ ቁሩብ እዋናት እንታይ እዩ ዝጅምር? መጥቃዕቲ ናይ ናደው እዝ ይጅምር። መጥቃዕቲ ናደው እዝ 88 ወርሒ 3 ማለት እዩ ይጅምር። ብጸጋማይ ሕጂ እውን ብቤን ኢና ንኣቱ ንሕና፣ በዚ ናይ በዓል ቀልሃማት ዘለዎ ብነጀው ኢና ንኣቱ ማለት እዩ። ብዕጨይ ደብራይ ኢልና ኢና ንሰምዮ፣ ብኡ ኢና እቲ ኲናት ንጅምሮ። እምባህራ፣ ኣብ እምባህራ መግለጺ ይወሃበና ብጻይ ጀነራል ሃለቃ ስታፍ ማለት እዩ፣ ፊሊጶስ ወልደ ዮሃንስ። እንታይ ኢሉ ዝጅምረልና ሽዑ እታ መግለጺ ክህበና ከሎ፣ ኣብታ ዓባይ ዳዕሮ ቀዳማይ ወገን ካልኣይ ወገን ህዝባዊ ሓይልታት ዝተኣከቡላ ተባሂላ ትስመ ኣብ ታሪኽ ሰውራ ኤርትራ ተሰኒዳ ዘላ ኣብኣ ኣኼባ ገብረልና። እዚኣ ገረብ እዚኣ ትዝክርዋ ዶ ኣይንዝክራን? እዚኣ እታ ህዝባዊ ሓይልታት ክልተ ወገን ዝተራኸባላ ገረብ እዚኣ እያ ኢሉ የላለየና ምስታ ገረብ። ድሕሪኡ እቲ ኲናት ይጅምር ማለት እዩ። ስለዚ ኲናት ናደው እዝ ኣዝዩ ሓያልን ብርቱዕን ኲናት እዩ ነይሩ። እታ ኲናት ንሕና በዚ ኢና ንጅምራ ከለና ግን እዚ ክብለካ ብጣዕሚ ብርትዕቲ እያ። ምኽንያቱ እንታይ እዩ እቲ ብርታዐ ካብቲ ካልእ ኲናት ዝፈልያ ዝነበረ? ደርጊ ንነዊሕ ዓመታት ዓሪድሉ ዝነበረ ስለ ዝኾነ እቲ መሬት ብፈንጂ መሊእዎ እዩ። በብደረጃ እናገበረ ኩሉ ብፈንጂ መሊኡ ዝነበረ መሬት እዩ። ስለዚ ኣብቲ ኲናት ተጀሚሩ ብልክዕ ኣብ ሰለስተ መዓልቲ ከኣ ከም ዝዛዘም ተገይሩ ማለት እዩ። ይዝከረኒ ሰለስተ መዓልቲ ወሲዱ እዩ እቲ ሕጂ 88 ንምድምሳስ እዚ ናደው ማለት እዩ። ከምቲ ዝበልኮ እዚ ናደው ሕጂ ንሕና ከም ኣጋር ከቢድ ብረት ኢና ኣቲና። ዕጥቅና ከዓ ዴሽካ ብራውን ሞርታር እዩ። ብቴን ዝበሃል ኣሎ። ስለዚ እዚ ኣጋር ከቢድ ብረት ዕጥቂ እዩ። ሕጂ ግድን ኢኻ ኣጋር ከቢድ ብረት ሰራዊት ክኣቱ እንድሕር ኮይኑ መጀመርያ ጉልባብ ናይ ኣጋር ከቢድ ብረት ክህልዎ ኣለዎ። እቲ ናትና ተራ ኣብ ኣጋር ከቢድ ብረት ከምዚ ዝበልኩ እዩ። ሕጂ ኩልኻ ኣይኮንካን ዴሽካ ትዓጥቕ ወይ ብምሉእካ ኣይኮንካን ሞርታር ትዓጥቕ። ኣብቲ ዘለኻ ኩሉ ከቢድ ብረት ማለት ሲ ከላሽን ኣለካ፣ ዕጥቅኻ ሙሉእ እዩ። ልክዕ ከምቲ ወታደር ከምቲ ኣብ ሓይልታት ዘለዎ ዝዓጥቆስ ንስኻ እውን ከምኡ ኢኻ ትዓጥቕ። እታ ፍልይቲ ናትካ ግን እንታይ ኢኻ ትዓጥቕ? ሕጂ ከምዚ ዝበልክዎ ዴሽካ ብራውን ሞርታር ብቴን ዝበሃል እዚ ሕጂ ከቢድ እዩ። ናይ ብሓቂ ከም ኣጋር ከቢድ ብረት ኩሉ ግዜ ኣብ ዝባንካ ተሸኪምካ ኢኻ ትኸይድ። ኩሉ እቲ ዝተተኳሲ ነገር ሰናዱቑ በሎ መዓት እዚ ሳይ ጠያይቱ ብምሉእ ኣብ ዝባንካ። ናቱ ኣብ ዝባንካ ኢኻ ተሸኪምካ ትኸይድ። ሕጂ እዚ ጎቦታት እዚ ብምሉእ እዛ ተጋደላይ ናይ ኣጋር ከቢድ ብረት ነዚ ተሸኪማ እያ ትጓዓዝ ማለት እዩ። ኣብ ገለ ደሓን ዝኾነ እዋን ኣባቕል ትረክብ ኢኻ። የእዱግ እውን ኣግማል እውን ይሕግዛኻ ኣብ ገለ እዋን። ኣብ ከምዚ ዓይነት ናይ በዓል ናደው ዝነበረ ግን እቲ ቦታ ሓድሽ እዩ። ሽዑ እዩ ንኣትዎ ዘለና። ኣባቕል ድሕሪኻ ክመፃ ኣይክእላን እየን። ኣእዱግ እውን ኣይክትረክብን ኢኻ። ኩሉ እቲ ሸከም እቲ ኩናት ዝሃልቅ ጥይት ኣብ ዝባንካ ተሸኪምካ ኢኻ ትኣቱ። ስለዚ እቲ ኩናት ከምኣ ኣብዚ ኩሉ እቲ ዝነበረና ኣብ ዝባንና ኢና ተሸኪምና ኢና ኣቲና። ናይ ብሓቂ ከዓኒ ብፅቡቅ ናይ ናደው ብፍላይ በተን ንሕና ዝነበርና እታ ፍልይቲ ኩናት ካብ ጅመር ልክዕ ኣብ ሳልሳይ መዓልትና ማይ ረኺብና። ሕጂ እታ ማይ ኣብ ሓንቲ ሩባ እያ ነይራ። ወታደራት ፀላኢ ኣብኣ ነይረን። ግድን ነታ ማይ ክንረኽባ እንድሕር ኮይናስ ንዐን ክሳይ ክንገብረን ክንክእል ኣለና ማለት እዩ። ሕጂ እሰን ካብ ከባቢኣ ፈንጂ ዘሪኣናላ። ሕጂ ነዚኣ ኣሪና ነታ ማይ ከመይ ኢልና ዋላ ብሓንቲ ቀጣን መንገድስ ክንረኽባ ክንክእል ኣለና። ቅድሚኡ ሕጂ ናይ ናተይ ናይ ውልቀይ እንታይ ገይረ፣ እታ መዓስከር ምስ ሓዝናያ ኢንፍጅን ይፀንሓና። ኢንፍጅን ይፀንሓና ሕጂ ኤክስፓየር እዩ ልክዕ ኣብቲ ውሽጡስ ከምዚ ገመድ ዓይነት ዝተፈታተለ እዩ። ኣማራፂ ግን የለን፣ ምክንያቱ ጎረሮና ቃዕቃዕ ኢሉ ሳልሳይ መዓልቲ ኢና ነቁፅር ዘለና። ነዛ ኢንፍጅን በሲዐ ይሰትያ ማለት እዩ። በሲዐ ሰትየያ ወላ ሓንቲ ግን ኣይገበረትንን። ድሓር የርእዮ እቲ ኣጋር ሓኪም ናትና ስተንካ ዋ ኣንቲ ክትሞቲ ኢኺ እዚ እኮ ሱቕ በል ዋላ ሓንቲ ይገብረንን እዩ። ልክዕ ከምታ ዝበልኩኻ ዋላ ሓንቲ ኣይኮንኩን ማለት እዩ። ሕጂስ ከምኡ ንእግሪ መንገድኻ ዝፀንሓካ ነገር ክሳይ እናገበርካ ኢኻ ትኸይድ ማለት እዩ። ስለዚ እታ ናትና ሕጂ እታ ፅንክርቲ ንብላ ልክዕ ብልክዕ ሽዑ እቲ ኩናት ከምዚ ዝበልኩኻ መዓት ፈንጂ ስለ ዝነበረ ንኩሉ ሰብ ኣሸጋሪ ነይሩ፣ ኣፀጋሚ ነይሩ። ማይ ምስ ከምኡ ምስቲ ማይ እውን ኣብ ሳልሳይ መዓልቲ ምርካቡ እዚ እቲ ፀገም። እቲ ካልእ ግን ልክዕ ከምቲ ካልእ ኩናት ኩሉ ግዜ እቲ መስዋእቲ ከመይ ነይሩ? ብፍላይ ኣብዚ ናይ ነታጒ ክሳዕ ክንደይ ኣግዳዒ ነይሩ? ብፍላይ ኣብቲ ቅድሜና ዝነበሩ ንሕና እኮ ሕጂ ብድሕሪት ስለ ዘለና ኣጋር ከቢድ ብረት ቅድሜና ሓይልታት እዮም ዝኣትዉ ዘለዉ። እቲ መስዋእቲ ኣበይ ኢኻ ትርእዮ? ኣብቶም ሓይልታት ኢኻ ትርእዮ። ሕጂ ኣብኦም ብዙሕ መስዋእቲ ተኸፊሉ እዩ። ኣብቲ ከባቢ ንሪኦ ዝነበርና በብኣሃዱ ነናቱ ስለ ዝስንድ ግን ሕጂ ኣብዚ ኣርእስቲ ከም ኣርእስቲ ክስታይ ጌርና ግን ከምዚ ዝበልኩኻ ምስቲ ብርትዐ ናይ ፈንጂ ዝነበረ ብጣዕሚ ክሳይ እዩ። ከባድ እያ ነይራ እታ ድፋዕ ማለት እዩ። ስለዚ እዚ ይቕፅል፣ ድሕሪኡ ሩባ ዓንሰባ ንሰግር ማለት እዩ። ናደው እዚ ምስ ተወድአ ከምኣ ኢላ ድሕሪ ቁሩብ ተዛነ ብዓዝርቀት ጌርና በዚ ዕጨይ ደብራይ ንብሎ ዘለና ኣብኡ ብርቱዕ ውግእ ተኸይዱ መሊሱ ድሕሪኡ ንሩባ ዓንሰባ ካብኡ ግንባር ሓልሓል ንሰግር። ሕጂ ኣበይ እዚ ከረን ንምእታው ዝበሃል ዝነበረ ኣብቶም ከቢድ ብረት መስዋእቲ ከመይ የጋጥም ነይሩ? ከቢድ ብረት ማህረምቲ ኣሎ፣ ማህረምቲ ነይሩ፣ መስዋእቲ እውን ኣሎ። ግን ኣብ ከቢድ ብረት ኣብ ሓይልታት ዝበዝሕ እቲ መስዋእቲ። ሕጂ ከቢድ ብረት ኩሉ እዚ ከምዛ ዝበልኩኻ ኣብ ድሕሪት ስለ ዝኾንካ እቲ ቀዳማይ ጥይት ንመን እዩ ዝረክብ እንድሕር ኢልካ እቲ ቀዳማይ ድፋዕ ዘሎ እዩ። ንስኻ ብድሕሪት ኢኻ ደብዳብ ትገብር ዘለኻ ማለት እዩ። ስለዚ እቲ ካባናስ ካብቶም ቀዳሞት ይበዝሕ ቅድሜና ዝነበሩ ማለት እዩ። ሕራይ። ሕጂ ሩባ ሓልሓል ንኣቱ፣ ሩባ ዓንሰባ ንሰግር ማለት እዩ። ሓልሓል ንምዝላቕ እዚ በዓል ብገንፈሎን ነዊሕ እቲ ኩናት ብዙሕ እዩ ተኸይዱ። ምንሽሙ ንከረን ንምሓዝ ዝነበረ እዚ ሕጂ መንገዲ ኣፍዓበት ዘሎ መንገዲ ብኡ ጌርና ኢና ንሩባ ዓንሰባ ንቆርፅ ዘለና። ሕጂ ትኸይድ ትመፅእ ነታ ሓንቲ ድፋዕ ትገድፋ መሊስካ ትምለሳ ሽዑ በቲ ስታይ ትገብር ብርቱዕ ስለ ዝነበረ እቲ ኩናት ምስቲ ዝቕፅል ዝነበረ ከዓኒ ናትካ ምድኻማት እውን ገጥመካ ስለ ዝኾነ ብርቱዕ ነይሩ። ሕጂ እዚ ናይ ናደው ምስ ወዳእና መሊስና ንሩባ ዓንሰባ ቆሪፅና ንሓልሓል ኢና ንሰግር ዘለና። ካብኡ ከዓ ትኺልና ንበዓል ጀንገሬን ኢና ንቕፅል ማለት እዩ። ሕጂ እዚ ናይ 88 ናይ ምፍራስ ናደው እዝ ሓደ ካብቲ ዓበይቲ ስርሒታት እንድዩ። እወ። እንታይ ከመይ ተሰሚዑኪ ሽዑ? እቲ ዓወታት ከመይ ነይሩ? እንታይ ትዝክሪ ሽዑ? ንሕና ንሕጎስ ኢና ናይ ብሓቂ። ክልተ ነገር እዩ ተጋዳላይ ዝስምዖ። ብድሕሪኡ ጅግና ቀቢሩ ኣሎ፣ ምስኡ ዝነበረ ኣብ ሰዓታት ኣብ ደቂቕ እዩ ዝፍለዮ፣ እሱ ይረኣዮ። ብኡ ሓዘኑ ውሽጡ ኣለዎ። በቲ ዝፍጽሞ ዘሎ ዓወታት ኣብ ባይታ ከኣ ናይ ብሓቂ ሕጉስ እዩ ማለት እዩ። ዕላምኡ ይወቅዕ ኣሎ ማለት እዩ። ስለዚ ዕላማና ስለ ዝነበረ፣ እቲ ዕላማና ኩሉ ግዜ ንዓወት ስለ ዝኾንካ እንታይ እዩ ዝብል እቲ ናትና ንቕድሚት ገስግስ ድሕሪት ኣይትመለስ እያ ኩሉ ግዜ እቲ ዕላማ። ስለዚ ንግስግስ ስለ ዝነበርና ብጣዕሚ ጽቡቕ ክሳይ እዩ ነይሩ ማለት እዩ። እንደገና ክሕዛ፣ ጸላእስ ክሕዛ ክእል እዩ ዝብል ይመላለስ ነይሩ ዶ? ነይሩ። እወ። ንሕና ሓቂ ሓይሽ ጠርጢርና ኣይንፈልጥን ኢና። ብፍላይ ሽዑ እዋን ኣፍዓበት ምስ ሓዝና፣ ድሕሪ ናይ ኣፍዓበት እወ። እኹል ዝኾነ ኣጽዋር ስለ ዝተረኽበ ኣብ ኣፍዓበት ናይ ብሓቂ ኢና ተሓጒስና፣ በቃ ናይ መወዳእታ ተሓጒስና። ስለዚ ናይ ኣጽዋር ምሓዝና በብእዋኑ ብጣዕሚ፣ ምኽንያቱስ ሓጋዚ እዩ። ንሕና ህዝባዊ ግንባር ትፈልጣ ኢኻ፣ ኩሉ ግዜ ብገንዘብ ሸሚታ ወይ ብሓገዝ ዝመጽእ ኣጽዋር ኣይነበረን። ኩሉ ግዜ ኣጽዋራ ካበይ እያ ትረኽቦ? ካብቲ ዝተገብረ ኲናት ካብኡ ዝተማረኸ ሽዓ ንሽዓ። ሽዓ ንሽዓ ካላሽን ትጸንሓካ፣ ነታ ናትካ እንተ ደኣ ክሳይ ኮይና፣ ነቲኣ ቀይር ኣቢልካ ኣብኣ ከለኻስ ትጥቀመላ። ሕሉፍ ሓሊፍካ ጠያይት እንድሕር ረኺብካስ፣ ነቲ ድሕሪ ጎንኻ ዘሎ ከይትመቕሎስ፣ ነቲ ጥይት ትሓብኦ እሞ ንስኻ ትጥቀመሉ ቦታ ክትትኩሶ። ከምኡ እዩ እቲ ባህርና ማለት፣ ክሳይ ስለ ዝነበረ እዩ ማለት እዩ። ስለዚ ሕጉሳት ኢና ነርና፣ ድሕሪት ከም ዘይንምለስ ይርኤና እዩ ነይሩ። ምኽንያቱ ጽቡቕ ዝኾነ ክሳይ እዩ ነይርና። ካልኣይ 18,000 ዝኣክል ሰራዊት እዩ ዓሪዱ ዝነበረ። ኣጽዋሩ ተማሪኹ፣ ዝበዝሐ እውን ተደምሲሱ እዩ። ንርእዮ ነይርና ኢና እውን ኣብቲ መስርሕ ማለት እዩ። ስለዚ ድሕሪት ንምለስ ዝብል ሓሳብ ኣይነበረናን። ናይ ብሓቂ ሕጉሳት ኢና ነይርና። ቁሩብ መዓስ እያ እታ ዕንቅፋት ኣብ በዓል ጎንፈሎም ዘጋጠመትና፣ ቁሩብ ጸላኢ ሓይሊ ደልዲሉ፣ ንበዓል ሓልሓል ናጻ ምስ ወጸ፣ ንበዓል እዚ ሩባ ኣዝረቐት ዝበሃል ዘሎ በዓል ጎንፈሎም ኣብኡ ብርቱዕ ኲናት ኣካይድና። ድሕሪኡ ንበዓል ላልምባ ከረን ንምእታው ተባሂሉ ሰራዊት ይግስግስ ነይሩ። ኣብኡ ሕጂ ቁሩብ ጸቢብ እዩ፣ እቲ ምቾት የብሉን፣ ነቲ ክሳይ ንምቁጽጻር እውን ኣዝዩ ሓያል ነይሩ። ኣብኡ ቁሩብ ብርትዕ ኢላ እታ ኲናት ንድሕሪት ክንምለስ ክኢልና ማለት እዩ። ሽዑ ይዝከረኒ። ኣብኡ ግን ሓያል ዝኾነ ኲናት ተኻይዱ። ሓያል ዝኾነ፣ ብፍላይ ኣብ ሩባ ዓንሰባ ብጣዕሚ ኲናት። ከማን ኣነ ዝገርመኒ ካብ ናደው፣ ኣብቲ ናይ ናደው ዝተሰውአ፣ ሽዑ ዝተሰውኡ ብጾት ይበዝሑ። ኣብዚ ናይ ሩባ ዓንሰባ ዝተሰውኡና ብጾት ሽዑ እሶም በዝሑ ማለት እዩ። ብድሕሪኡ ዝኸውን ዘሎ እዚ? ድሕሪኡ ዝኸውን ዘሎ እዚ። ድሕሪ ናደው ኣብኣ ኮንና ቀጺልና ኢና፣ ኲናት ኣየዕረፈን። ሕጂ ንሩባ ዓንሰባ ኢና ንሰግር ዘለና ማለት እዩ። እወ። ኣብኡ ዝነበረ ኲናት ይብርትዕ። ምስቲ ጸቢብነት ናይቲ ቦታ ዝነበረ ኣዝዩ ኣሸጋሪ ነይሩ። ንድሕሪት እውን ክንምለስ ክኢልና። ኣብዚኣ ኲናት ናይ ሩባ ዓንሰባ ክሰግራ ዘይደሊ ሓንቲ ነጥቢ ነይራ። እንታይ እያ ኲናት ውዒሉ ካብ ሩባ ዓንሰባ ካብ ጀንገሬ ንድሕሪት ተመለሱ ተባሂልና፣ ላልምባ ቁሩብ ምስ በርታዕትና ድሕሪት ተመለሱ ኣንስሕቡ ድሓን ንግዚኡ ተባሂሉ ንድሕሪት ንስሕብ ማለት እዩ። ሕጂ ዕጨይ ደብራ፣ ታባ ሓፂን ንብላ ካብ ኣዝረቐት ሓሊፍካስ ቅድሚ ጀንገሬ ምእታውካ ኣላ ሓንቲ ተረተር ኣላ። እዚ ክትብሎ ዘይትኽእል ኣፅዋር እዩ ዘኒብዋ በቃ ኣብኡ ከለና ሽዑ። ሕጂ መስዋእቲ፣ ብዙሕ መስዋእቲ የጋጥመና። ሕጂ ፋሕፋሕ ኢኻ ትብል። ደሓር ወጋሕታ እዩ ነይሩ እቲ ኲናት፣ በብዝረኸብካዮ ኢኻ ትጎይ። ሽዑ እንታይ እያ ትጠፍኣኒ? ካብቲ ካላሽን፣ ሕጂ ኣነ ካላሽን እየ ሒዘ ዘለኹ። እታ ቡኽራ ትወድቕ ማለት እዩ፣ እታ 30 ጥይት ሒዘ ዘላ። እወ። ኣበይ ከም ዝጠፍኣትኒ ሽዑ ይጭነቕ። ካዝና። ካዝና እያ። እወ። እታ ካዝና ምስ ጠፍኣትኒስ ይጭነቕ፣ ኣበይ ኣውዲቐያ? ኣብ ህዝባዊ ግንባር ከኣ ምሽ ካዝና ትወድቀካ፣ ሓንቲ ጥይት እንድሕር ጎዲላትካ እውን ተሓታትነት ኣለዋ፣ ንነብስኻ ልክዕ ከም ዓቢ ገበነኛ ኢኻ ትቖጽር። እምባእ፣ እንታይ ደኣ ክገብር እየ ወደይ፣ እንታይ ክብላ እየ? ሓደ ወተሃደር ወዲቑ ተጸንሓኒ እኮ ካብቲ ዕጥቂ ናቱ ወሲደ ምስታ ናተይ ትሰማማዕ ተኾይናስ ምእተኹ እናበልኩስ ግን ኣጋጣሚ ይረኸብኩን። ደሓር እናፈራሕኩ እቲ ኲናት ምስ ተወደአ፣ እዋእ፣ ኣንታ ኣነ ካዝናይ ጠፊኣትኒ ወዲቓ፣ እቲ ዘብዘብ ዝነበረ ጉያሲ፣ ኣብቲ ጉያስ ጠፊኣትኒ ወዲቓ ገለ ብሎ፣ እቲ መራሒ ምስ ረኣይዋ፣ ሓሊማ ኢሉኒስ፣ ሰብ ብህይወት ከማን ወዲቑ፣ እንታይ ኮንኪ ክሳብ ክንዲ ዝጭነቐላ? ደሓን ካዝና ደኣ መሊኡ፣ እንታይ ጸገም ኣለኪ? ሕጂ ካብቲ ምሳኺ ዘሎ ግበርላ። ደሓር ግን ስለምንታይ ኣብ ኣኼባ ዝረአ እዩ ይብለኒ ሽዑ። ሕራይ ፅቡቕ ፀገም የለን ተባሂሉ። ሕጂ ኣብዛ እዋን እዚኣ እንታይ ንእሽተይ ቆልዓ ነይሩ፣ ብጣዕሚ መናእሰይ ሓወይ ዝብሎ ዝፈትዎ፣ ብዕድመ እውን ካባይ ይንእስ፣ ደቂ ምስርዕ ኢና። ብጣዕሚ ናቱ ፈፂምካ ክስታይ እያ። ክሳብ ሕጂ ኩሉ ግዜ ካብ ሓንጎለይ ዘይሃስስ ዝክሪ ኣለኒ ናይቲ ቆልዓ። ውዑይ እዩ፣ ኣዝዩ ክሳይ በቃ ትጉህ እዩ። ብተብተብ እዩ ዝፍለጥ እቲ ቆልዓ፣ ገብረ ንጉስ እዩ ሽሙ፣ ምንኣሰይ ሓወይ እዩ። ክዳንና ብሓንሳብ ኢና ቆመና ሓውኺ? ኣይኮነን፣ ገብረ ንጉስ ኣብቲ ገድልስ ሓወይ እዩ። እወ፣ ፅቡቅ። ሓወይ እዩ፣ ምንኣሰይ እዩ፣ ካብቲ ምስርዕ ዝነኣሰ እሱ እዩ ካብ ኩላትና። ሕጂ ክንፈላለ ከለና እሞ ኣብ ዓወት ንራኸብ፣ ኩናት ትጅምር ኣላ እሞ ደሓን ድሕሪ ተዛነስ ነቲ ኩናት ንብገስ ኣለና፣ ኣብ ዓወት የራኽባና። ሕጂ እንታይ ኢኻ ትብል? መግለፂ ናይ ኩናት ምስ ተዋሃበካ፣ ተመሊስና እንተተራኸብና ፅቡቕ፣ እንተዘይኮይኑ ኣብ ኔዋ የራኽበና ኢልካ ኢኻ ሽዑ ኢድ ንኢድ ተዋሂብካ ቻው ትበሃል። ሽዑ ቻው ተባሂልና፣ እቲ ኩናት ምስ ተጀመረ ከምዚ ዝብለካ ሙሉእ መዓልቲ ውዒልና ኢና፣ ኣዝያ ሕማቕ ስለ ዝነበረት ኣይተራኸብናን። እዚ ቆልዓ ኣብ ርእሱ ይህረም ይስዋእ ማለት እዩ። ድሓር ቀቅድሚ እታ ምስዋእቱ እንታይ ዝብሎም ነቶም ምስርዕ፣ ካብቶም ኣባላትና ክልተ ሰብ ኣልዒሎሞ፣ ቧ ኢልዎም። ሽዑ ንሓሊማ ሓፍተይሲ ቻው ከይበልኩዋ ኢልዎም። ሓንቲ ቃል ኣውፂኡ፣ ንሓሊማ ሓፍተይሲ ቻው ከይበልኩዋ። ሕጂ ምስ ተኣከብና ኣበይ ኣሎ ኩስቶ፣ ኣበይ ኣሎ፣ መን ተወጊኡ፣ መን ተሰዊኡ፣ ገለ ኢልና ድሕሪ እቲ ኩናት ነንሕዴና ተሓታተየ ይብሎ ንሽዑ ድሕሪ ክንደይ ኣጨኒቐዮ፣ ኣበይ ኣሎ ተብተብ፣ ኣበይ ኣሎ ተብተብ፣ ገለ ብሎ፣ ዋእ ተብተብ ደኣ ተሰዊኡ እንጂ ምስ በሉኒ ሽዑ በቃ ናቱሲ ብዙሓት ተሰዊኦም ግን ምስቲ ንእሽተይ ምዃኑ ብጣዕሚ ተሰሚዓትኒ። ከምዚ ከማን ኢሉና ምስ በሉኒ ክፅለል ደልየ በቃ ሽዑ። ዋ እንታይ ኾንኪ? እቶም ካልኦት ስስኡ እንዶ እንታይ ኾንኪ ደኣ? ኣንታ ናቱ ፍሉይ እዩ። ምኽንያቱስ ምስቲ ንእሽተይ ምዃኑ፣ ደሓር ከዓ ፍሉይ ዝኾነ ክሳይ ነይርና ምስኡ በቃ ብጣዕሚ እየ ዝፈትዎ። ምኽንያቱስ ልክዕ ንእሽተይ ሓወይ ነይሩ ኣብ ገድሊ ምሳይ፣ ግን ከምኡ ኮይኑ እዩ ዝረኣየኒ እቲ ቆልዓ ብጣዕሚ ክሳይ በቃ። ሕጂ ናይዚ ቆልዓ እታ ልዕሊ ኩሉ እታ ሓሊማ ሓፍተይ ቻው ከይበልኩዋ ረኣዮ መስዋእቲ ህይወቱ ትንፋስ እናሓለፈት እታ ሽዑ ዘውፅኣ ቃል ምስ ነገሩኒ በቃ ናይ ብሓቂ ኣይርስዓን ኣብ ሙሉእ ህይወተይ። ኩሉ ግዜ ምሳይ ትነብር ማለት እዩ። ከቢድ እዩ። ከቢድ እዩ ብጣዕሚ። እወ። ድሕሪኡ ኸ? ድሕሪኡ ኩናት ከምዚ ዝበልኩኻ ካብ በዓል ላልምባ ምስ ተመለስና ድሕሪት ምምላስ ኮይኑ ማለት እዩ። ንሕና ኣብቲ ርስንቲ ኩናት ዝነበረትላ ሽዑ ኣኼባ ግበረልና። ኣኼባ ተገይሩልና ሽዑ ካብ እንዳ ሰብዓ ኢና ነርና። በሉ ንስኹም ካልኣይቲ ሓይሊ ካብ ክፍለ ሰራዊት 70 ወፂኹም ኣለኹም ትብል መግለፂ ትወሃበና። ዋ ናበይ? ኣብዚ ርሱን ኩናት ናበይ ንወፅእ? ኖ ኖ፣ ሕጂ ወፂኹም ኣለኹም። ካልኦት ኣሃዱታት እውን ሓሓይሊ ወፂአን ኣለዋ። ኣብ መካናይዝድ ብዙሕ ኣፅዋር ተረኺቡ ስለ ዘሎ ንስኹም ከኣ ኣፋፍኖት ናይ ከቢድ ብረት ስለ ዘለኩም ኣብኡ መታን ክትሰርሑ ወፂኹም ኣለኹም ኢሎም ኣብታ ርስንቲ ኩናት ንወፅእ ማለት እዩ። ካብኡ ብሓሙሽተ ብርጌድ፣ ካብ ነፍሲ ወከፍ ክፍለ ሰራዊት ሓሙሽተ ብርጌድ፣ ካብ ብርጌድ ንቐውም ማለት እዩ። ሓሙሽተ ሓይሊ ወፂና ንበይንና ንፍለ። ስቲል ግን እቲ ኩናት ይቕፅል ስለ ዝነበረ ከም ሓንቲ ብርጌድ ኮይና ንቕፅል። ሓደ ኣዛዚ ይወሃበና ናይ ብርጌድ፣ እናቐፀልና እዚ ናይ መንሽሙ ይመፅእ። ንሕና ሩባ ሓልሓል ኢና ንድይብ፣ ዝባን ሓልሓል ንድይብ። ካብ ዝባን ሓልሓል ሕጂ ንባርካ ክትወርዱ ኢኹም ተባሂልና መግለፂ ይወሃበና። ንባርካ ገፅና ገለ ስራሕ ነይሩ፣ መቸም ኣይተነገረናን፣ ግን ስራሕ ኣሎ ተባሂልና እናወረድና ናይ ሽዕብ ናይቲ ህዝቢ ህልቂት ትመፅእ ማለት እዩ። ፀላኢ እውን ምፍንጣሱ። ኖ ኖ ኖ ኖ ተመለሱ በሉ ተባሂልና ከዓ ወሪድና ካብ ባርካስ ቀሪብና ኢና እናበልናስ ነቲ ጎቦታት ወዲእናዮ ኢልና ኢና ንወርድ ዘለና ንባርካ። ካብኡ ሽዑ ተመለሱ ተባሂልና ካብኡ ብተብተብ መሊስና ንሩባ ዓንሰባ ወሪድናስ ነዚ ዕጨይ ደብራይ ንብሎ ዘለና ጎቦ ከም ብሓድሽ ንዑ ምድያብ ብኡ ኩናት ንምቕፃል ማለት እዩ። ኣብኡ ንርክብ ገለ ኣሃዱ ካባና ዝተፈለየን ካብቲ ኣሃዱና እውን ነይረን። ኣብኡ ብዙሕ መስዋእቲ የጋጥመና ሕጂ ኣብዚ ከምዚ ዓይነት ኩነታት ማለት እዩ። ብዝኾነ ኣብኡ ኩናት ይካየድ። ኩናት ምስ ተኻየደ ሕጂ ይውዳእ። እቲ ኩናት ኣብ ተዛነ ኮይኑ፣ ኩናት ኣብ ተዛነ ምስ ኮነ ሕጂ ንኣፍዓበት ምጽዋዕ በሉ ኣሃዱኹም ተረከቡ ብሉና። ሽዑ ኣሃዱና ንርከብ ማለት እዩ። እንዳ 74። ድሕሪኡ እንዳ 74 ንርከብ። እንዳ 74 ከኣ ኣብ ኣርባዕተ በራጊድ ስለ ዝነበራ ኣብ ኣርባዕተን በራጊድ ፋሕ ንብል። ኣነ ብርጌድ 73 ይበጽሓኒ። ብርጌድ 73 ኣብ ሩባ ዓንሰባ ስለ ዝነበረት ሩባ ዓንሰባ ንመጽእ። ኣብ ሩባ ዓንሰባ ቁሩብ መዓልታት ንጸንሕ። ሽዑ ኣብ ታንከኛ እየ ዝምደብ ማለት እዩ። ታንከኛ ንምደብ ናይ ታንኪ ክሳይ ኣሰራርሓ መጽናዕቲ እናካየድና ከሎና ተበገስ ንኢትዮጵያ ኸኣ ንትግራይ ማለት እዩ ትመጻና ኣብ ለካቲት ማለት እዩ። እዚ ሕጂ ለካቲት 89። እስከ ናብታ ታንኪ ክንመጽእ፣ ከም ታንከኛ ኸ ከመይ ትዋስኢ ነይርኪ ጓል ኣንስተይቲ? እወ። ካብ ንምደብሲ እታ ወርሒ ሽዓ ኢኻ ትምደብ። ሕጂ ምስ ተመደብካ ኩሉ ነገር ቀልጢፍካ ክትብሕቶ ንሶም ኣብኣ ዘለዉ ጻዕሪ ኢኻ ተካይድ ማለት እዩ። ሕጂ ኣነ እንታይ እዩ ደስ ዝብለኒ ኩሉ ግዜ ኦቲስታ ናይ ታንኪ ክኸውን ጥራይ እታ ናተይ ክሳይ ክትኩሰላን ገለመለን ከማን ሕልሚ የብለይን። ኣርእየኒ ንዓይ ኢሎም ነቲ ኦቲስታ እየ ሳይ ዝገብረሉ። ኣጆኺ ከምዚኣ ክትገብሪ ኢኺ፣ ከምዚኣ ክትገብሪ ኢኺ፣ እዚኣ ብኸምዚኣ ምስኡ እየ ሓኾት ክብል ዝውዕል። ደሓር ዝውር ዶ ጀሚርኪ ዶ ነይርኪ? ምስ ኦቲስታ ኮይነ ተዘይኮይኑ ባዕለይ ኢላ። እወ፣ እወ። ሕጂ እታ ትሬቶ ናይታ ታንኪ ሓደ ሰብ ጥራይ እያ ትሕዝ፣ ካልኣይ ስለ ዘይትእቱ። ሕጂ ኣብቲ ተዛኒ እዋን ጥራይ ሳይ ዝገብረልካ። ኣድህቦይ ኣብኣ እናሃለወ እናተምሃርኩ ከለኹ መሊስካ ኸዓ ደቂ ኣንስትዮ ዘበልክን ብምሉእ ንውፃእ ካብ ታንከኛ ብሉና ሽዑ። እንታይ ተረኽበ? ናብ መድፈዕኛ ተቐየራ ብሉና። ሕራይ ኢልና ናብ መድፈዕኛ ንቕየር ማለት እዩ። መድፈዕኛ ምስ ተቐየርና ሽዑ ምብጋስ ንትግራይ ትመጽእ። ምብጋስ ትግራይ ከዓ ኣብ ልክዕ ከምቲ ናትና ንሶም እውን ኣብ ሽረ እንዳስላሴ መዓት ሰራዊት ኣኽቢቦም ስለ ዝነበሩ ንዑ ንምድምሳስ ተባሂላ እታ ስጉምቲ ትውሰድ። ካብኡ ብሓልሓል ጌርና ንኣስማጥ ንወርድ፣ ብኣስማጥ ጌርና ከዓ ተኺልና ብባርካ ኣቢልና ንምሽሙ ንኣቱ ንትግራይ ንኸይድ። ትግራይ ኣብ በዓል ሽላሎ ናይ ቁሩብ መዓልታት ዕረፍቲ ንወስድ። ምስታ ኣፅዋር እውን ክሳይ ንገብር ማለት እዩ። ግድን ኣረንጅ ክትገብሮ እዩ ዘለካ። ገለ ካብኦም ንርከቦ ነይሩ፣ ገለ እውን ናትና ግድን ክሳይ ክነብሎ ስለ ዘለና ናይ ቁሩብ ምድላዋት ድሕሪ ምግባር ከዓ ንትግራይ ንኣቱ ማለት እዩ። ኣብ ትግራይ ኣብ ለካቲት 89 እቲ ኩናት ይጅምር። ከምቲ ዝበልናዮ 10 ልክዕ ዳርጋ ሽዱሽተ ኣዋርሕ ኣብ ኣኽቢቦማ ዝነበሩ እያ። መን እዮም ኣኽቢቦማ ነይሮም? ወያነ ንሽረ። ምክንያቱ ኣብ ሽረ ብዙሕ ሰራዊት እዩ ነይሩ፣ ብዙሕ ኣፅዋር እዩ ነይሩ። ናይ ፀላኢ። ኣኽቢቦም እዮም ነይሮም፣ ናይ ፀላኢ። ማዕረ ናትና ንሕናስ ናደው ሳይ ክንገብር ከለና ንሶም እውን ኣብኡ ኣኽቢቦም ነይሮም። ሽዑ መግለፂ ወሃባና ማለት እዩ። ሽረ እንዳስላሴ ንምድምሳስ እዩ። እቲ ዕላማ ሓደ ስለ ዝኾነ እቲ ኩናት እዚ እውን ኩናት እዩ። ስለዚ ልክዕ ከምቲ ናይ ኣብቲ ዝነበረኩም ምድላው ብተወፋይነት ክትሰርሑ ኣለኩም ተባሂሉ እቲ ዕላማ ናይ ወሃበና። ታርጌትካ እዩ ዝወሃበካ። ከቢድ ኣፅዋር ሕጂ ስኢልካ ኣይኮንካን ብሃውሪ ትትኩስ። ኩሉ ዕላማታትካ ይወሃበካ፣ ርሕቐትካ፣ የማንካ፣ ፀጋምካ ዘሎ ማእዝንካ እንታይ ትጥቀም፣ ርሕቐትካ ካብ ዘለኻዮ ክሳብ እቲ ፀላኢ ዘለዎ ክሳብ ክንደይ ርሕቐት ኣለዎ። እዚስ ኣብ መድፍዕኻ መዝጊብካ እዩ ኩሉ ስራሕሲ ምስ ጥራዝን ምስ ከበሮ ኣብቲ ብረት ተዳልዩ ዘሎ ናይ ቁፅሪ ኣሃዛት ኢኻ ትቃለስ። እዚ ተዋሂብና ሕጂ ቅድሜና መድፋዕጅታት ስለ ዝነበሩ ንሕና ከም ተሓጋገዝቲ ዳ እምበር ቀዳሞት መድፋዕጅታት ኣይኮንና። ከም ተሓጋገዝቲ ግን ኣብቲ ስታይ ኩላትካ ነናትካ ኢኻ ትወሃብ ማለት እዩ። መድፍዕ ሕጂስ ሽዱሽተ ሰብ እዩ ዝዓጥቕ። እቲ ሓደ ናቱ ስራሕ ኣለዎ፣ እቲ ሓደ ናቱ ስራሕ ኣለዎ፣ እቲ ሓደ ናቱ ስራሕ ኣለዎ፣ ኩሉ ስራሕ ኣለዎ። ሕጂ ነናትካ ስራሕ እዩ ዝወሃበካ። ሕጂ ነናትና ስራሕ ተዋሂብና ልክዕ እታ ኩናት እታ ዕለት ኮ ዕለት ክንድዚ ተዘይበልኳ ግን ለካቲት እያ ነይራ። እታ ኩናት ሽዓ ምስ ጀመረት ንግሆ ሰዓት 6 ጀመረት። ልክዕ ሰዓት 6 ናይ ምሸት ሽረ እንዳስላሴ ኩናት ተዛዚሙ ኣብ ቁፅፅር ህዝባዊ ግንባር ተኣቱ ማለት እዩ። ወያነ እውን ምሳና ነይሮም ማለት እዩ ሽዑ። ስለዚ እዚኣ ኩናት እዚኣ እታ ካልኣይቲ እታ ዝበርትዐት ድሕሪ ካልኣይቲ ናይ ምንሽውን ዝነበረት እዚኣ እያ ማለት እዩ። እቲ ቦታ ሓድሽ እዩ ንዓኺ፣ ብሓፈሻ ኮታ ርኢኹሞ ዘይትፈልጡ ቦታ ክኸውን ይኽእል እዩ። እስከ ከመይ ነይሩ ንባዕሉ? ቀሊል ነገር ኣይኮነን። ኣብ ዘይትፈልጦ ብተልእኾ ኢኻ ትኸዶ ዘለኻ እሞ። እወ። ኩናት ቀሊል ኣይነበረን፣ ቦታ እውን ሓድሽ እዩ። እንታይ እዩ ዘሎ ግን ኩሉ ግዜ ክኽእሎ እየ ዝብል ጥራይ ኣብ ሓንጎልካ ኣሎ። ኩሉ ግዜ ክኽእሎ እየ። እቲ ኩናት ንዓና ከምዘይ ፀገም ዝበሃል የብልናን። ምክንያቱስ ንሕና መካናይዝድ ኣለና፣ ኣጋር ሰራዊት ናትና እውን ናይ ህዝባዊ ግንባር ኣትዮም ኣለዉ። ስለዚ ኩሉ ግዜ ኩናት እቲ ከቢድ ብረት እንተ ደኣ ሃልይካ እቲ ኣሸጋሪ ዝኾነ ቦታ ብከቢድ ብረት ኢኻ ትዕወተሉ፣ ብከላሽን ኣይትዕወተሉን ኢኻ። ኩሉ ግዜ ሕጂ ሽረ እንታይ ሽግር ነይራቶም ንሶም? ሽረ ኣብ ሓንቲ በራኽ ጎቦ ኣብ እግሪ እያ ተደኪና። ፀላኢ ሕጂ ኣበይ እዩ ዘሎ? እታ ጎቦ ኣብ ቁፅፅሩ እያ ደላ፣ እታ ከተማ እውን ኣብ ቁፅፅሮም እያ ደላ። ሕጂ ከም ወተሃደር ንሓንቲ ጎቦ ክትድይባ እንድሕር ኮንካ ብከላሽን ኣይኮንካን ትድይባ። መዳፍዕ ክህልወካ ኣለዎ፣ ከቢድ ብረት ክህልወካ ኣለዎ፣ ነቲ ኣብኡ ዘሎ ሰራዊት ክትድምስሶ። ንዑስ ዓቕሉ ተፅብበሉ ክትክእል ኣለካ በፅዋር። ስለዚ ንዕኦም ፀገም ፈጢራትሎም ነይራ። ብዙሕ ግዜ ፈተነታት ኣካይዶምላ፣ ብዙሕ መስዋእቲ እውን ከፊሎምላ እዮም። ሕጂ ክዝክሮ እውን የስካሕክሓኒ እቲ ሽዑ ዝሪኦ ዝነበርኩ ፍፃሜ። ሕጂ ናትና ግን ኣፅዋር ስለ ዝነበረ መዳፍዕ ተዘይተጋግየ ኣርባዕተ መድፍዕ፣ 122 መድፍዕ እዩ ነይሩ፣ ታንክታት ነይረን። ሕጂ እዚ ኩሉ እዚ ናበይ ኣቕኒዑ? ናብዛ ጎቦ እዚኣ ኣቕኒዑ። እዛ ጎቦ እዚኣ ናብ ሓቂ ናብ ብክሳይ ተቐይራ ማለት እዩ። ሕጂ እዚ ክፅልምት ከሎ ኦረዲ ሰራዊት ዓቕሉ ፀቢብዎ ተበታቲኑ እዩ ዘሎ። ኣኪሉ ክዋጋእ ኣይክእልን እዩ፣ መዓት ፀገም እዩ ስለ ዘለዎ። እቲ ኩናት በርቲዑ ኣሎ፣ ኣብ ከቢድ ኣፅዋር እዩ። ቢኤም ኣሎ። ቢኤም ሲ ናይ ብሓቂ ትጉህነት ናይ ህዝባዊ ግንባር ንሕና ኣብ ናደው ማሪኽናዮ። ኣብ ዓዲ ዳዕሮ ተተኺሉ ኣብ ሽረ ግን ካብ ናደው ኣምፂና ዓዲ ዳዕሮ ተተኺሉስ ንሽረ ደብዲብና ኣሎ። ዝከረኒ ሽዑ ሰመራ ዮኑስ ኢልዋ ዝበሃል ነበረ ኣብታ ሽዓ እዋን ነጊሮምና። እዚ ናይ ሻዕብያ ተጋዳላይ ነዚ ቢኤም ዘጉስዕ ደሎ ሲ ትማሊ ኣብ ኣፍዓበት ዝማረኾ ቢኤም እዩ። የጉስዖ ኣሎ። ንስኹም ሲ እንታይ ሓንጎል ትውንኑ? ከማኹም ወዲ 9 ወርሒ ዶ ኣይኮነን እዚ ቢኤም ዘጉስዕ ደሎ ኢልዎም ነቲ ናቱ ኣሃዱ። ከምዚ ኢልዎም ይብሉና ሽዑ። ሓቁ እንድዩ ገለ ኢልና። ብዝኾነ ግን እታ ኩናት ብርትዕቲ ስለ ዝነበረት ሕጂ መዓቀኒ ዳታ ኣሎ። ኣቀዲሞም እቶም ናይ ዳታ ዝህቡኻ ካብታ ንስኻ መድፍዕ ትተኽለላ ክንዲ ምንታይ ርሕቐት ትትኩስ ኣቀዲሞም እዞም ቴክኒካል ስታፍ ዝበሃሉ ኣለዉ፣ ናይ ህዝባዊ ግንባር ናይ መካናይዝድ ኣሃዱ ማለት እዩ። እሶም እዮም ዝህቡኻ። ጥራዝ ኣለካ፣ ዳታኻ ክንድዚ እዩ። የማንካ ክንድዚ ኣለካ፣ ጸጋምካ ክንድዚ፣ ርሕቐትካ ካብዛ ዘለኻ ክንድዚ እያ። እዚ ኣበይ ትምዝግባ? ኣብታ ኮበሮ ናይታ መድፍዕ ኣብኣ ትምዝግባ። የማን ጸጋም መኣዝን ተስተኻኽል። ሕጂ እቲ እንታይ እዩ ዝብለካ? ተኩስ ሓንቲ ብለካ ሽዑ። ትትኩስ፣ ጽቡቕ ኣለኻ፣ ቀጽል። ብኣ ትቕጽል ማለት እዩ። መን እዩ ዝመርሓካ ሕጂ? ኣብታ ጎቦ ዘሎ ናይ ቴክኒካል ስታፍ ኣባል እሱ እዩ ዝመርሓካ። ብናትካ ብሃውሪ ኮንካ ትትኩስ መድፍዕ ማለት እዩ። ከምኡ ስለ ዝነበረ፣ ጸቢቖም ኣጽኒዖሙ ስለ ዝነበሩ፣ ዋላ ሓንቲ ብባዶ ትኸይድ ብረት ኣይነበረትናን ወይ ጥይት ኣይነበረትናን ማለት እዩ። ኩሉ ኣብቲ ዕላማ ውዒሉ፣ ውጽኢቱ ኸኣ ልክዕ 6 ወርሒ ዝተኸበበት ሽረ ኣብ 12 ሰዓት ከኣ ናጻ ወጺኣ። 6 ወርሒ ምሉእ ኣኽቢቡ። ሃንደበት ድዩ ነይሩ እቲ መጥቃዕቲ ንጸላኢ? እቲ ናትና መጥቃዕቲ ሃንደበት እዩ ነይሩ። ንጸላኢ። ንጸላኢ። ምኽንያቱ ክንድዚ ኣጽዋር፣ ክንድዚ ደብዳብ ወያነ ክገብርዎ ኣይክእሉን እዮም። ሓደ ብመሰረቱ ከቢድ ብረት ኣይነበሮምን። መዳፍዕ ኣይረኣናን ንሕና። ከቢድ ብረት ኣይነበሮምን። እንተ ነይርዎም እውን ክሳብ ክንደይ በየናይ ብቕዓት ይጥቀምሉ ነይሮም፣ ደሓር ኣብቲ ድሒሩ ዝረኣናዮ መስርሕ ስለ ዝቐጸልና ምስኦም፣ ናይ ብሓቂ ክሳብ እንታይ ብቕዓት ነይርዎም ኣብቲ ምልከት ናይቲ ኣጽዋር፣ ብጣዕሚ ክሳይ ዘብለካ። ምልከት ኣዝዩ ኣይነበረን። ብረት ከኣ ብሃውሪ ኣይኮነን ዝትኮስ፣ መዳፍዕ ብባህሪኡ ብስቑል ንኽትኩስ እዩ ተፈጢሩ፣ ተሰሪሑ ማለት እዩ። ተንሽን ኣብ ሚእታዊ ደረጃ በጺሑ ነይሩ። ተንሽን ኣይሰርሕን እዩ 122። ስለዚ ከምዚ ዓይነት ኣረኣእያ ነይሩ ኣብ መንጎናን ኣብ መንጎኦም እውን። ኣብ ትምህርቲ ናይ ኣጽዋር ክንገብር ከለናስ ሓንሳብሲ ኣይትሰማማዕን ኢኻ። ስለምንታይ ኢኹም ከምዚ ትገብርዎ? ንስኹም ሻዕብያ ፕሮሰስ ክትፈትዉ ይብሉኻ። ና ፕሮሰስ ኣይኮነን፣ እታ መስርሕ ንሳ እያ። ብኸምኡ እናበልና ኢና ንኸይድ ነርና። ስለዚ ደርጊ ኣጸቢቑ ፈሊጡ እዩ። ህዝባዊ ግንባር ከም ዝኣተወ ጥዑይ ገይሩ ተረዲእዎ እዩ ሽዑ በቃ። እዚ ወያነ ኣይኮነን ህዝባዊ ግንባር ኣትዮም ኣለዉ ዝብል መልእኽትታት እውን ኣብቲ ጠለፋ ይስማዕ ነይሩ። ድሓር ዘዕለሉና ማለት እዩ። ስለዚ ብኸምዚ ተወዲኡ እቲ ኲናት። እወ፣ 6 ወርሒ ነይሩ ኢልክዮ። እወ። እወ። ሕጂ እቲ ከባቢ እቲ ምምራኽ ከመይ ነይሩ? እቲ ሰራዊት እስከ እንታይ ትዝክሪ? ሰራዊት እኮ ናይ ጸላኢ። እቲ ኣጋር ሰራዊት እንድዮም ሽዑ ክሳይ ዝገብርዎ። እወ። ሕጂ ንሕና መዳፍዕ ስለ ዝኾንና ድሕሪት ኢና ዘለና። እወ። ሕጂ እቲ ዘዝተማረኸ እውን ንሕና ኣይኮንናን ንርከቦ፣ ወያነ እዮም ዝርከብዎ። ኩሉ እቲ መዳፍዕ፣ እቲ ንብረት በሎ ብምልኡ ንመን ኢኻ ተረክቦ? ናትና ስለ ዘይኮነ ንሕና ብምልኡ እቲ ዝተረኽበ ንብረት ዋላ እቲ ጽዋር። ኩሉ፣ ኩሉ። ምኽንያቱ ኣብ ናትና መሬት ኣይኮነን ተማሪኹ፣ ኣብ ናይ ትግራይ መሬት እዩ ተማሪኹ። ሓገዝ እዩ ናህና። ናትና ሓገዝ እዩ። ሕጂ ብምሉእ ንትግራይ ኢና ገዲፍናሎም ማለት እዩ፣ ኣረኪብናዮም። ኣብኡ ንብረቶም ምሩኾም ብምሉእ ተረኪቦሞ ማለት እዩ። ስለዚ ክንድዚ ነይሩ እቲ ምሩኽ፣ ክንድዚ ነይሩ ስታይ ክብለካ ኣይክእልን እየ፣ ምኽንያቱ ብዓይነይ ነቶም ምሩኻት ስለ ዘይረኣኽዎም። እቲ ዝሞተ ግን ድሒሩ ነቲ ታባ ምስ ደየብና ክንሪኦ ከለና፣ እቲ ኣብኡ ዝነበረ እምበር ዶ ሰብ ወፂኡ ኢኻ ትብል። ሰብ ዶ እምበር ናይ ብሓቂ ወፂኡ እዩ። ሕጂ ብምንታይ ትፈልዮም? ካብቶም ናይ ወያነ ተጋደልትን እቶም ናይ ደርግስ በብክዳኖም ኢኻ ትፈልዮም። ናይ ወያነ ክንዲ ምንታይ ሃሊቖም ኣብኡ ትሪኦም ከለኻ፣ ናይ ደርጊ ኸ ክንዲ ምንታይ ሃሊቖም፣ ናይ ብሓቂ ኢኻ ትስክሕ። ሰብ ወዲ ሰብ፣ ሓቂ ሓይሽ ኣብ ሜዳ ህዝባዊ ግንባር ሲ ከምኡ ገጢምና ኣይፈልጥን እዩ። እቲ ኣብኡ ዝነበረ ሰብ ብጣዕሚ እዩ ዘስካሕክሕ። ንቕድሚት ጥራይ ድዩ እንዳኾነ? ንቕድሚት እዩ። ደሓር ጠኒንካ። ጠኒንካ። ህዝባዊ ግንባር ሓንቲ ቦታ ትሽፍናን ሓደ ሰብ ዝሽፍናን 100 ሰብ እዮም ዝሽፍኑና ናቶም። እዚ ኸ እንታይ ክሳራ ምብዛሕ እዩ። ስልቲ ናይ ኲናት ቁሩብ ጸገም ነይሩ ክኸውን ይኽእል እዩ እየ ዝብል ኣነ ብናተይ ኣተሓሳስባ ማለት እዩ። ስልቲ ናይ ኲናት፣ ኲናትሲ ኩሉ ግዜስ ክሳራኻ ክውሕድ ኣለዎ፣ መክሰብካ ክበዝሕ ኣለዎ እዩ እቲ ናትና ኣረኣእያ። ኣብ ወያነ ግን ከምኡ ኣይኮነን። ከምዚ ነብሲ ፍትወት ኢኹም። ዋላ ኣብቲ ተዛነ ክንዕልል ከለና ሻዕብያ ነብስኹም ኢኹም ትፈትዉ። እንታይ ኮንኩም እዮም ነብስኹም ትሓብኡ? ኩሉ ግዜያት ንስኹምሲ ምቾት ኢኹም ትደልዩ። ኲናት እንድዩ እዚ፣ ንኲናት እንዲኹም ወጺኹም። ትኽ ኢልኩም ዘይትኣትዉ። ከምዚ ኢልካ። ከምዚ ኢልኩም ዘይትኣትዉ። ዓይኒ የብለይ፣ ስኒ የብለይ። እሞ ኸ ደኣ ዓይኒ የብለይ፣ ስኒ የብለይ። ሕጂ እዚ ኣብዚ ዘሎ ሰብ ከ እንታይ እዩ? ቁሩብ ንስኹም ስሳይ ኣለኩም ዶ? ጽባሕ ንግሆ እቲ ዝቕጽል ኲናት ከ በየናይ ሰብ ሒዝኩም ክትዋግኡ ኢኹም? ንሕና እኮ ንሎምን ንጽባሕን ንድሕሪ ጽባሕን ንድሕሪኡ ኢና ንሓስብ። ስለዚስ ኣብ ሓንቲ ኲናት ንኩሉ ዓቕሚ ሰብካ ኣዋፊርካ ክትውድኦ ማለት ኣይኮነን። ኲናት እኮ ብሜላ እዩ። ስለምንታይ ከምኡ ትገብሩ እንድሕር ኢልካዮም፣ ኣይ ሻዕብያ እማ ፈጺምካ ኣይትከኣሉን ኢኹም። ንነብስኹምስ ፈራሓት ኢኹም ይብሉኻ በቃ። ብብዝሒ ዘይተኸፍለ ዋጋ። ብብዝሒ ዘይትታኮሱስ ፈራሓት ኢኹም። እንታይ እዮም ዝብሉ ግን፣ ሓንቲ እታ ናትኩም ዘላትኩም ሓንጎል ኣለኩም ይብሉኻ ሽዑ። ሓንጎል ግን ኣለኩም። ወሳኒ እንድዩ። እኮ ሓንጎል ኣለወና። ሓቂ ሓይሽ፣ ምስቶም ሕጂ ንሕና ትርከብና ምስቶም ተራ ተጋደልቲ እንድዩ ምሳና ስለ ዝውዕሉ፣ ከምዚ ዝበልኩኻ ከዓኒ፣ ግርህና ድየ ክብሎ ዋላ እንታይ እየ ክብሎ፣ ሙሉእ መዓልቲ ክትዋጋእ ውዒልካ፣ ኲናት ምስ ኣዕረፈ፣ ኣብታ ከበሮ ናይታ መድፍዕ ምስኡ ቅኒን ክትብል ትውዕል፣ ምስቲ ናይ ወያነ ወታደር ብጻይካ ምስኡ ከምዚኣ ክትብል ትውዕል ክተርእዮ። ሙሉእ መዓልቲ ኢኻ ሳይ ትገብር፣ እዚኣ ከምዚኣ፣ ከምዚኣ። እዚ ትብልዎ ዘለኹም ከምኡ ይኮነን፣ ገለ እናበልካ ኢኻ ትሰርሕ። ኤኒወይ፣ ትካታዕ። ትካታዕ ሙሉእ መዓልቲ። ሕጂ ሽረ እንዳስላሴ ናጻ ምስ ወጸት፣ ኣብኡ ናይ ስኩጆ መውጋእቲ ክልተ ሰብ ድዮም ገለ ነይሮም። ታንክታት ግን ኣብቲ ጎልጎል ስለ ዝኣተዋ፣ ነፈርቲ ከኣ ስለ ዝነበራ፣ እተን ታንክታት ተቓጺለን እየን። ካብታ ታንኪ ክልተ ድዮም ሰለስተ ውጉኣት ወጺኦም ይዝከረኒ። እቶም ካልኦት ኣባላትና ብወገን በየን ጌርኩም ኢኹም ኣቲኹም ንሽረ? ንሽረ? እወ። ብመንሽሙ ጌርና፣ ብሽላሎ ጌርና፣ ብደምበለኻ፣ ዓዲ ሃገራይ፣ ዓዲ ዳዕሮ፣ ገለመለ ዝበልካ ዓድታት ኣለዋ። ኣብ መንጎ ነዚአን እናረገጽካ፣ ሕጂ ንሕና ኣበይ ኢና ተኺልና? ኣብ መጨረሻ እቲ ብረት ግን ዓዲ ነብሪ ኢና ተኺልናዮ። እዚ ኩሉ ሕጂ ጸላኢ ይፈለጦን ማለት እዩ? እዚ ኩሉ ጸላኢ ይፈለጦን፣ ምኽንያቱ ሓጻር እያ ነይራ። ሓጻር ስለ ዝነበረት ሃንደበትነት ነይራ፣ ሓጻር እያ ነይራ። ሕጂ ንሕና ዓቕምና እውን ኣብ ሜዳ ኲናት ስለ ዝነበረ፣ ኣብኡ ንምጠጥ ይመስሎ እውን ኣይነበረን ይኸውን ጸላኢ እየ ድብል ኣነ። ብዝኾነ ሃንደበት ስለ ዝነበረት ንሶም እውን ወላ ሓንቲ ክሳይ ኣይገበሩን ማለት እዩ። ግን እታ ሓንቲ ትገርመኒ፣ ዝገርመካ ዮናስ፣ ሽረ እንዳስላሰ ሲ መኻዚኖ ድያ ነይራስ ናይ ኣጽዋር ወይስ ናይ ውግእ ቦታ? ናይ ብጣዕሚ እዩ ዝገርመኒ። ሓንቲ ዝሓረቕናዮ ከም ናይ ከቢድ ብረት ኣባላት ቢኤም 24 ኣብ ኤርትራ ንሕናስ ኣይማረኽናዮን ኣይጸንሓናን እውን፣ ኣብ ኣፍዓበት እውን ኣይተጠቕሙሉን ኣይረኣናዮን ማለት እየ። ታንክታት ቲ62 ዝበሃላ ነይረን ብጣዕሚ። መዳፍዕ ሃይድሮሊክ እኮ እዚ 122 ማንዋል ሃይድሮሊክ ገለ እናበልካ ኢኻ ትፈልዮ። ኣባና ዝበዝሕ ኣብ ሜዳና ዝነበረ ማንዋል እዩ። ትትኩስ ሽዑ እታ ቀልሃ። ሃፍታ ቀልሃ ኣውፂኻ ሳይ ትገብር መሊስካ ትእቱ። እዚ ግን ኣብኣ ከሎ በቃ ትእቱ ባዕሉ ቀልሁ የንጥር ትኽፈተልካ ቀልሃ ጥራይ ኢኻ ትእቱ። እዚ መዳፍዕ እዚ ሕጂ ኣበይ ሒዝናዮ? ኣብ ኣፍዓበት ተማሪኹ። ኣፍዓበት ዝተማረኸ። ኣብ ሽረ ዝነበረ ኣፅዋር ግን ቢኤም 24 ታንክታት ቲ62 ዝበሃለ ናትና ቲ55 እየን ኣብ ሜዳ ዝነበረ። 122 እዚ ሃይድሮሊክ መድፍዕ ዝብለካ ዘለኹ ካልእ በብዓይነቱ ኣብኡ ዝነበረ እዚ ክትብሎ ኣይትኽእልን ኢኻ። ለካስ ሓቆም እዮም መኻዚኖ ክገብርዎ ዘሕድጎም ኣይነበረን ደርጊ ኢልና በቃ ናይ ብሓቂ። ግን ኩሉ ናትና ሳይ ተማሪኹ እዩ እዚ። ተማሪኹ እዩ። ኣብ ኢድ ወያነ ኣትዩ ኣብ ኢድ ወያነ ኣትዩ ማለት እዩ። ኣብ ኢድ ወያነ ኣትዩ ተማሪኹ ገዲፍናሎም ኣረኪብናዮም። ታንክታት እውን ኣጋጣሚ ናቶም እየን ነይረን ኣብቲ ተቓፂለን ኣብቲ ጎልጎል ተሪፈን ማለት እዩ። እተን ናትና ኣባላት ኣብአን ሓሪሮም ማለት እዩ። ሕጂ እንተደሊኻየን ግን ኣይትረኽበን ኢኻ ኣብቲ ጎልጎልቲ። እወ፣ ዝገርም እዩ። ሕራይ ቀጽል እስከ ብድሕሪኡ ኸ? ስለዚ ብድሕሪኡ መቸም ኲናት ምስ ተወድአ ድሕሪ ቁሩብ ዕረፍቲ ኣብቲ ከባቢ ተዛነ ክሳብ ናይ ጸላኢ ኩነታት ከመይ ኣሎ መጽናዕቲ ዝካየድ ኣብኡ ቁሩብ ንጸንሕ ማለት እዩ። ብድሕሪኡ ኤርትራ ንምለስ። ኤርትራ ምስ ተመለስና ቦታና ከይተመለስና መሊስና ከዓኒ መጥቃዕቲ ቀጽሉ ብኡ ጌርኩም ተባሂልና ብሽረ ጌርና መሊስና ከዓ ንራማ ሰጊርና ነዚ በዓል ዓይላ ጉንደት ዝበሃል ዘሎ ንዓዲ ኳላ ገጽና ብእንዳ ገርጊሽ ንዓዲ ዃላ ክሳብ እዚ ከባቢ መንደፈራ ዘሎ ኲናት ኣብኡ ንቕፅል ማለት እዩ። ፅቡቕ። እሞ ኣብዚኣ ቀዳማይ ክፋል ክንገብረላ፣ ዘዕላል መሳጢ እዩ ዘሎ። ኣብ ካልኣይ ክፋል ክንቅፅል። እሺ፣ ሕራይ። ፅቡቕ። እሞ ክብረት ይሃበልና ተጋዳሊት ሓሊማ፣ ንዝገበርክልና ምቕሉል ኣቀባብላ ንሎሚ ኸዓ ነመስግነኪ። ኣብ ዝቕፅል ከዓ ዝዘከርክዮ እናሓወስኪ ዕላልና ክንቅፅል። ኣብ ካልኣይ ክፋል የራኽበና። እሺ። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ምስ ተጋዳሊት ሓሊማ ሳልሕ ዘቕረብናዮ ቀዳማይ ክፋል ዝኽሪ ኣብዚ ንዛዝም ኣሎና። ኣብ ካልኣይ ክፋል ብሰላም የራኽበና። ንምክትታልኩም ነመስገን። እዚ ትሕዝቶ እዚ ታሪኻዊ ከም ምዃኑ መጠን፣ ንኻልኦት እውን ሼር ኣብ ምግባር ክትተሓባበሩና በዚ ኣጋጣሚ ንምሕፀን። ዕድመን ጥዕናን ንምነየልኩም። ሰላም።